أنتوي معشوسي إذا حبيركا مقلاسسي ما قلتي أخوينا إلو أبتي كي أتنا أبتو العيلو نيرو هو ما قلت خوينا انتزي كوينو سيريسلي بمسيس الزراربان لاب تقبار لويتنا نزخلو تاريخنا رئينا كل يترف فرلياتنا أقرم هزبنا قرب زلوي هزبخ أوساني خون حجي نهاجر مدحان حادي كابزي تشوكنو نولك علامونا بقدر حزواز خيزر هاجرنا هزبنا خابز درجة زبتحيو زلون كلتة نتوم دحريو زماسو نابزي ندقنا مقزات النت كأتونا نقالسو زلون حابينا نقالسو قل اتناي مجمري انت زي تقاليس كاو ندري حلو زمسق تقالسو اي تخيلني خا سلازي انتاي تشجرنا نابزبل اذا اتونا مالتي لازم بزخون انتاي خبل زدلي ابزي اقمازجي كم تزبلكو مبقس حبريتاتات وكساتات كقربلنا እዩ ኢለ ኣቕሪቡልና ኣሎ ኣብዚ ክህልወና ዝኽእል ርእይቶታት ወይ ከነልዕሎ ንኽእል ሕቶታት ኣልዒልና እናዓመቆና ክንዘራረበሉ ናብ ኣባላት ዝገዛእ ተሳተፍቲ ዝገዛእ ተሓድጎ ዕቑባይ مرحبا مبروك مرحبا بعد له هو مرحبا اوكي غني لنا جزا غني لنا عبازقي نزي مصنع تاوي صحف بذكر كان عنا قرب لنا مفتانكا اتيا حتى مودا تزارب كاس زي كله تحالفوس نمنتاي حجي بحبار انا سني تاي كبل مدلخو عبازقي من البات كابت زلكا عمرو افلطون كابت زلكا تموكراسي نزيز قالت كم حزب إرترا كسب كندي الفوتو ولا أنا كمان يفوتون ليرو أكل حزب إرترا حجنا أب تاريخ أب زخون يكون عند رخبون نازلات نحن زن نفلت تاريخ مهلا زن على مسجد عفن قلا كم زم سبات تقص كيام صحيفهم زلوا خمان أنا اليوم حد زي نركب كلنا خاص الصحفات زي البوينا لكن كم تاريخنا حزب إرترا إلكا كلوز دو ما نحن بوكب كم حزب إرترا كم حزب إرترا حدا تاريخكم يتبهيلو استقلت لنا واستتصحف لنا سلازي كونسني نحاور الراد أخلونا نزز قلت كاننا نحن سمو بز حلفكم سي إزي حلفه 3 عامت نايك آسي قدلي نغنا تنز حلفه قدمي 10 عامت نبري كب 5 جميركا إزي حجن إزي زنبرلو زلنا بمخنا متن أبو اتخالق جنسي اتخالق سي حزب إرترا حباراو رديتو كمي كسبونكم نعم اوكي عقبيتنا بقى خاين هو باي ثانك يو سو عايون شغاريت هونت يا نيرا كان لها دمصها هو تليفون سلت مصاتني حجي خا سمع له صبو لها صبو اوكي تليفون يا مصاتني حتى زي كل جزء حتى تاني بفلاي كنسمع خلنا بزوان زي زربا مننتي قلي زقنتي قلي زربا حنسا مصن حني حنسا الراي الو خدو ولا خلها كتصل بل اوكي ابكد معيننا زولدنا يوم قلعو يومي سوري تي قلعو مبالي زولدنا يوم من سيات يومي
ዜግነትና ከምዚ መንነትና ከምዚ ዝብል ዘረባ ዝዛረቡ ንስኻ እንታይ እዩ እንታይ ዝብል ኣነ ገሊኦም ከዓ ኣጋእዝያን ኢና ይብሉ እሞ ንኩልና ኸ የቆጥዑና ምክንያቱ እቲ ጋዝያን ምባል ኢምፕሊኬሽን ናቱ ምስ ክርስቲያን ጥራሕ ዝተተሓሓዘ ጌርና ስለ ንርድኦ ንኩልና እንታይ ሽሙ ገብረና ማለት እዩ ስለዚ ካብዚ ብምብጋስ ኣነ መንግስተ ሰማይ ወርሶ ንኣሕመድ ናስር ብዙሕ ግዜ ብዛዕባ እዚ ተዛሪበ ማለት ሲ ንሕና ታሪክና ብሓደ ዘይፀሓፍ ናይ ግድን ኣይኮነን ኣብ ከበሳ ዝተገብረ ኣብ መታሕት ስለ ዘይተገብረ ታሪክ ናይ ኤርትራ ኣይኮነን ክንብሎ ወይ እውን ኣብ መታሕት ዝተገብረ ኣብ ከበሳ ስለ ዘይተገብረ ታሪክ ኤርትራ ኣይኮነን ክንብሎ እንታይ ደኣ ናይ ኩልና ትልክዕ ታሪክ ንምዝግቦ እሞ ኣፅኒዕና ኣቕሪብና ናይ ኩልና ብሓባር ጌርና እዚ ታሪክ ኤርትራ ኢልና ክንቀርብ ኣለና ዝብል እንታይ ሽሙ ነይሩ ኣብ ክትዕ ኣቲና ሓደ ግዜ ምስ ኣሕመድ ናስር ኣብ 2012 ዝገበርናሉ ንሱ እንታይ ፕሮሚስ ገይሩ እምበር ኣነ ኣብ መፅናዕቲ ዝምልከት ከኣቱ እየ ፋይናንስ ዝገብሩና ኣካላት እንተለዉ እውን ክሓትት እየ ስለዚ ሓንቲ ናይ መፅናዕቲ ትካል ነቐውም ተባሂሉ ብጉባኤ ደረጃ እዩ እቲ ውድብ ናይ ግንባር ሃገራዊ ድሕነት ኤርትራ ቆይሙ ማለት እዩ ንሱ ዝመርሓ እዚ መሰረት ብምግባር ነቲ ሰንዓ ፎርም ዝነበረ ቤት ፅሕፈት እውን እዚ ሓቢርናዮ ንሱ እውን እንታይ ኢሉ ንኖ ኣባላት ውድብኩም ጥራሕ ዘይኮነስ ንኩሉ ዘይትሕውሱ ዝብል ሓሳብ ሰምፀየ ንሕና ዋላ ሓንቲ ፀገም የብልናን መፅናዕቲ ስለ ዝኾነ መኒ ብዘየገድስ ክሳተፎ ነደሊ ኢና ንሱ እውን ነዚ ከምዚ ዓይነት መፅናዕቲ ዝግበር ፋይናንስ ክንገብር ነደሊ ኢና ዝብል ዘረባ እውን ተዛሪቡ ማለት እዩ እቲ ጉዳይ ቀልጢፉ ኣብ ኩነታቱ ክበፅሕ ኣይከኣለን ምክንያቱ ከምቲ ንፈልጦ ናይ ኣሕመድ ናስር መስዋእቲ ነቲ ጉዳይ ተቆሪፁ እንደገና እውን ኣብቲ ግንባር ሃገራዊ ድሕነት ኤርትራ ዝበሃል ስምምዕ ኣይነበረን ኣይቀፀለን ማለት እዩ እምበር ንሱ ብዝነበሮ ኣፍልጦ ፋይናንስ ክረክበሉ ዝኽእል ምንጭታት እውን ዝሓሰበሉ ግዜ ነይሩ ማለት እዩ እንታይ እዩ ንሕና እንተደኣ ናትና ታሪክ ከለና ሰኣን ምትራኽና ናይ ካልእ ታሪክ ንጥምት ንድሕር ደኣ ኮይና ኩሉ ግዜ ታሪክ ትዛረቦ ንቅድሚት ክትከይድ ዝሕግዘካ እዩ ውሕስነት ሂቡ ንቅድሚት ክትከይድ ዝሕግዘካ እዩ ክኸውን ዘለዎ ማለት እዩ ንሱ ስለ ዝኾነ ኢኻ ፀቢቕና ስለ ዘይንፈልጦ ናይ እምነት ደረጃ ምስ መፀ ከምዚ ፈፂምና ዘይንፋለጥ ፈፂምና ኣሕዋት እውን ከም ዘይኮንና ኢልካ ዝገለፀሉ ዘረባታት ኣሎ እቲ ታሪክ ናትና ገንፂልና እንተረኣናያ ግን ዝገርም እዩ እቲ እንተዳ ሪኢኻዮ እቲ ሕውነት በቃ ናይ ዝምድና እየ ዝብል ዘለኹ ምሽ ብሓበ ዝነብር ዝተላመደ ዘይኮነስ ናይ ዝምድና ከይተረፈ ዘለዎ ምኳኑ ኢኻ ትሪኦ ንኣብነት ሚካኤል ሓሰማ መፅሓፉ ክፅሕፍ ከሎ ማርያ ይኹኑ ወላ መንሳዕ ጦርዓ ወሓዞ እዚኦም ሕዋት እዮም እቲ ምንጭ ናቶም ሓደ እዮም ይብለካ ማለት እዩ ግን ክንሪኦም ከለና ጦርዓን ሓዞን ሳሆ እዮም ብቋንቋ ሳሆ እዮም ዝዛረቡ ማርያን መንሳዕን ከዓ ብቋንቋ ትግረ እዮም ዝዛረቡ ሕጂ ክልተ ዝተፈላለየ ጌርና ኢና ንርድኦም ማለት እዩ ኪድ እዞም ቤተ ኣስገደ ንብሎም ዘለና እውን ትግርኛ እዩ ነይሩ ቋንቋኦም ከይዶም ትግርኛ ይዛረቡ ኣብ ትሕቶም ብዙሓት ኣለዉ ኦፍኮርስ ነንበይኖ ታሽሙ ዘለዎም
ንሱ ኣብኡ ኣቲና ክንወፆ ስለ ዘይንኽእል ኢለ እምበር እቲ ትግረን ሽማግለን ዝበሃል ኣዘራርባ ኣሎ ኣብ ውሽጢ እቲ ኣሽማት ሂቦሞም ዘለዉ ዝኣትሎ ማለት እዩ በዚ ይኹን በቲ ግን ዝሕብረተሰብ እዚ ንነዊሕ ግዜ ብሓባር ዝነበረ ብጉስነት ይኹን ብዝኾነ ይኹን ነገር ብሓባር ዝነብር ዝነበረ ህዝቢ ንነዊሕ ዓመታት ዝምድናዊ ርክክብ ዘለዎ ሕብረተሰብ እሞ ከዓ ጭቡጥ ዝኾነ ታሪክ እናሃለዎ ከሎ ከምዚ ክራኸብ ዘይክእል ንእሽቶ ነገር ክበታትኖ ዝኽእል ኮይኑ ይመፅእ ማለት እዩ ብዛዕባ እዚ ዓንተበይ ጠቐስኮ ግእዝ ዝብል ኢንፋክት ሙዚንገር እንታይ እዩ ዝብል እቶም ግእዝ ኢሉ ይፅውዑ እቶም ትግረ ዝዛረቡ እቶም ኣጋእዝያን እዩ ወሬ ግእዝ ኣይኮነን ኣጋእዝያን ኢሉ ይፅውዑ ናቶም ሕጂ ንሱ እንታይ እዩ ዝብሎ there was ናይ ላንጎጅ ቃል ቅልስ ነይሩ ኣብ መንጎ ተበዳዊ ዝበሃል እዚ ናይ ቢጃ ግእዝ ቅልስ ነይሩ እዩ ዝብል ኣነ እውን እንተስተውዓልኮ ሓይሊ ናይቲ ናይ ግእዝ እንተረኣኽቦ ብጣዕሚ ሓያል ቋንቋ እዩ ማርያ መንሳዕ ቋንቋኦም ካልእ ክንሱ ከይዶም ኣብኡ ምስ ከዱ ቋንቋ ትግረ እዮም ኮይኖም በቃ ከም ትግረ ዝዛረቡ ኮይኖም እዞም ቤተ ኣስገደ እንተረኣናዮም ኣብ ትግረ እዮም እንታይ ሽሙ ኮይኖም እዞም በናይ ዓመር ንብሎም እውን ወላቶም ደጋልል ይኾኑ እቶም ቀንዲ ገዛእቲ እምበር ንሳቶም እውን ትግረ ዝዛረቡ ኣለዉ እቲ ናይ ተበዳዊ ዝዛረቡ እውን ኣለዉ ማለት እዩ ስለዚ እቲ ጉዳይ ናባና ናብ ዘለናዮ ጀነሬሽን ፍሒርና ፈሓሒርና እዚ ህዝቢ እዚ ብሓባር ንነዊሕ ግዜ ሽግር ዘጋጠሞ ፀገማት ዝሕልፍ ዝነበረ ንሱ ስለ ዝኣስሮ እዩ ከዓ ድሕሪ ነዊሕ ግዜ 30 ዓመት ሙሉእ ደም ብሓባር እንዳፍሰሰ ዝተቃለሰ ህዝቢ እዩ 30 ዓመት ብፅንዓት ነቶም ኣብ ዓለም ሓያላት ኣለና ዝብሉ ዝድግፍዎም ከይተረፈ ኣብ ምስዓር ደረጃ ዝበፅሐ ህዝቢ እዩ ብሓባር ማለት እዩ ነዚ ብንእሽቶ ነገር ክትንከፍ የብሉን ናይ ብሓባር ናይ ምቀላሱ ጥራሕ ዘይኮነስ ናይ ዱልዱል ዝኾነ ታሪኻዊ እንታይ ሽሙን ዘሎ ሕብረተሰብ እዩ እቲ ህዝብና ክሳብ ክንደይ ይፈልጦ ንዝብል እዚ ኣቋራጭ ስለ ንኸይድ እቲ ህዝብና ብዙሕ ኣይፈልጦን እዩ ክፈልጦ ከም ዘለዎ ምግባር ከዓ ናትና ስራሕ እዩ እቶም ቁሩብ እዚ ዕድል እዚ ረኺብና ንኸውን ንሕና ኢና ክንደፍኣሉ ዘለና ስለዚ ይፈልጦ እቲ ሕብረተሰብ ኩሉ ኢለ ክዛረብ ኣይክእልን እየ ናተይ ወለዶ ውሰድ ንኣብነት በብሓጎይ በደይ ማለት እዩ ካብ ታሽሙያ ካብ የናይ ምዃኑ ካብ ቤት ኣስገደ እምበር ካብኡ እዩ ድሕርቲ ደገያት ባህታ ምስ ከዱ ናብ ሕዋት ባይዘወይ ሰው ኢሎም ኣይኮኑ ደገያት ባህታ ዝኸዱ ንዞም ትግራዋት ምስ ተባእሱ ምስዚ ውድራእ ስርኣያ ምስ ተባእሱ ናብኡ ዝኸዱ ሕዋትና ኢሎም እዮም ናብኦም ከይዶም ናይ ቀደም ወለዶ ቆፂሮም ካብኡ እውን ኣዋለድ ሂቦሞም ሓንቲ ካብአን ብሓጎይ ተወለደት እያ ከምኡታት ከዓ ብዙሕ እዩ ዘሎ ኣብኡ እቲ ሕብረተሰብ እቲ ታሪክ ክትሪኦ ከለካ ኣብቲ መታሕታዊ ሸነኽ ናይ ሳሕል ዝቕመጥ ህዝቢ ክትሪኦ ከለካ ሓበይ መፂ ይብል ነይረ ኣነ ብፍላይ ትራቨስክስ ዝፀሓፎ ወረቃቕቲ ቤት ሓማሴን ዝበሃል ኣለዉ እንታይ እዮም ዝገብሩ ዘለዉ ንሓማሴን ክኸዱ ክንደይ ክወስደሎም ኣብዚ እንታይ እዮም ይብል እሞ ብቲ ፅሑፍ ከንብቦ ከለኹ እንተረኣኽዎ ቤት ሓማሴን ኢሉ እንደገና ውሽጢ ቤት ሓማሴን ዘለዉ ኸ መዓት ዝኾኑ ዝተፈላለዩ ቀቢላታት ከዓ የምፃልካ ማለት እዩ ከም ዝበልኮ እዚኦም ኩሎም እቲ ታሪክ ዘለዎ ዓድ እኩድ ዝበሃሉ ዓድ ዑመር ኣብ ተኣሽሞ ብሓይላይ እዚኦም ኩሎም ካብ ከበሳ ዝኸዱ እዮም ማለት ኣብኡ ዝኸዱ ዝማደ እዮም ንምባል ዘይኮነሲ
እቲ ህዝቢ ብጉስነት እንዳተመላለየ ይኸይድ ነይሩ ይኸይድ ንሱ ከብቱ ኣበየን ዝፀግባ ኣበየን ፅቡቅ ክነብራ ዝኽእላ ጥራሕ እዩ ዝርኢ እቲ ህዝቢ ማለት እዩ ከምኡ እንድሕሪ ኮይኑ ንሕና እዞም ኣብዚ ዘለና ጥራሕ ዘይኮነስ ግዜ ቀደም ከሎ ክሳብ ቻድ ዝኸዱ ኤርትራውያን ኣብዚ ናይ ሕጂ ኤርትራ ንብሎ ዝቕመጡ ኣለዉ ኣብ ቻድ ዝቕመጡ ኣለዉ ካብ ኤርትራ ዝኸዱ እዞም ኣብ ሩዋንዳ ዘለዉ እውን እቶም ቱትሲ ዝበሃሉ ካብዚ ዞና እዚ ብልክዕ እኳ ካብዚ እንተዘይበልኩ ካብዚ ዝኸዱ ስለዚ እቲ ስደት ምስ ተኣሽሙ ካብ ቦታ ናብ ቦታ ኣሎ ማለት እዩ እሞ ብታ ዝበልካኒ ህዝቢ ኤርትራ እዚ ይፈልጦ ድዩ ንዝበልካዮ ኣነ ብዙሕ ናይዚያ ፍልጦ ስለ ዘይብልናስ ግን ከዓ እቲ ፀገሙ እንታይ እዩ እቲ ዘሎ ብሓባር ጌርና እዚ ናይ ኩልና ታሪክ ክንብል እምበር ኣነ ኣብ ከበሳ ዝተገብረ መታሕት ከይደ እንድሕር እዚ ታሪክ ኤርትራ ኢለዮም ኣይንፈልጦ እዮም ዝብሉኒ ደሰይም ንሳቶም እውን ከምዚ እንተኢሎምኒ ኣብ ልዕሊ ፉንጂ ዘጋጠሞም ልዕሊ ግብፂ ዝገብሮ ነበረ ገለመለ ኢሎም ገልፅሎ ኣዝያ ኣይፈልጦን ይኽብሎም ምክንያቱ ብታ ብሓጎይ ዝነገሩንሲ ኣብኣ ከምኣ ስለ ዘይትውረ ማለት እዩ ጀነራል እንድሕር ርኢናዮ ግን እዚ ሕብረተሰብ እዚ እቲ ናቱ ታሪክ ከይዓመፅካ ንሕና ንብለካ ጥራሕ ግበር ዘይኮ ኣነ ዘጓሃየኒ ነገር ኣለ ሓንቲ ጓል ወዮ ክርስቲያን ተወሲዶም እቶም ማጋዝያንስ እሞ እቶም ኣስላም ከ እንታይ ኢና ክንገብሮም ትብል ሓቲታታ ዝከረን እዛ ብራኸ ሸው ኮይና ዘላ ሽዑ ከምኡ ዲሽማ ነይሩ ገለ ኣይፈልጥን ግን ሓተተታ ታጓል እንታይ ኢላ ዋ ዝበልናዮም ይገብሩ እቲ ዘይበልናዮም ዘይገሮም ከዓ ገዲፎም ይኸዱ ማለት መን እዮም እዚኦም ቶም ምስልምና ዝኣምኑ ማለት እዩ ክሳብ ክንድዚ ድንቁርና ዘለዎ ተኣሽሙ እዩ ዝኸይድ ማለት እዩ ናይ እምነት ፍልልይሲ ዓብ ነገር ከም ዘሎ ገይሮም ዝርእዎ ዝጥቀምሉ ኣለዎ ባይዘወይ ወላ ብዝለዓለ ደርቢ ይኹኑ እዞም ኩሎም ሕጂ ክንጠቕሶም ፀንሐና ወላ በሽማቶም እቲ ትግረ ዝዛረብ በሽማቶም ዝነብር ክሳብ 1830 ክርስቲያን ኮይኖም እዮም ምሶም ይነብሩ ነይሮም ብሓባር እዮም ብሓባር ስለዚ እዚ ህዝቢ እዚ ፅቡቅ መፅናዕቲ ጌርና ተጠቂምና ነዚ ህዝብና እዚ ታሪክና ኢልና ብሓደ ክንገብረሉ ከለና እቲ ትረኻ ዓብ ተራ ኣለዎ ኣብ ቃልሲ ንሓና እኮ ዝብሉና ዘለው ናይ 300,000 እንታይ ዝበልኩ ናይ 3,000 ዓመተ ምህረት ታሪክ ኣለና ኢሎም እዛ ባሕሪ ከዓ በቲ ዶብ ምሳና ስለ ዘላት ናትና የብሉና ኣለዉ ናይ መዓስ ኣብ ግዜ ኣክሱም ካልእ ንግስነት እዩ ናይ ግዜ ኣክሱም ናተይ ኢልካ ትብል እንተዳ ኮንካ ኣብ ሽዋ ኮንካ እሞዚ ብዓጥልያን ዘሎ ብሮማ ዘሎ ከዓ ብሙሉእ ንግስነት ናይ ሮማን ኢምፓየር ናተይ ይኽብለና እዩ ማለት እዩ ስለዚ ክሳብ ክንድዚ ደረቱ ክሕዘሉ ዝኽእል መፅናዕቲ ጌርካ ኣቕሪብካ ክግጠም ይከኣል እዩ ዝብል እዩ ተኣሽሙ ዘለኒ ግን ንሕና መሰረት ዘለዎ ታሪክ ብሓባር ዘሕለፍናዮ ፅቡቕን ሕማቕን ስለ ዘሎ ኣብዚ ክንምርኮስ ኣለና ዝብል ሓሳብ እዩ ዘለና ኣደኖ መሊሰያ እንተኮይነ ዕቑባይ ተሕቶኻ ኣብዚ ዝበልካዮ ንምሳሌ ተጠቕሶ ዝነበርካ ብዛዕባ ብምጓሰ ምንባር ሓደ ዝዛረብሉ ታሪክ ዝሰምዖ ንምሳሌ ናይ ማርያን መንሳዕን ክልተ ኣሕዋት እዮም ማንሹን ማርዩን ዝበሃሉ ምዞም ጦርዓ ዝብልከም ከዓ ኣሕዋት እዮም ሕጂ ንሳቶም ካብ ደቡብ እናመፁ ከብተን ኣብ ዝዘዓረፋሉ እዮም ሰፊሮም ሕጂ ማንሹ ንመንሳዕ ዝወለደ ማለት እዩ ኣብ መንሳዕ ተርፍ እንከሎ እቲ ማርዩ ከዓ እዚ ሕጂ ማርያ ዘሎ መሬት ዝሓዘ እዩ ማለት እዩ ኩሎም ከዓ ትግራይት እዩ
ቋንቋኦም ማለት እዩ ካሊእ እዞም ኣጋእዝያን ኢና ኢሎም ነቶም ኣብ ሰለስተ ኣውራጃ ዘለዉ ጥራሕ ብምትሓሓዝ ምስ ትግራይ ትግራይ ትግርኛ ክሰርሑ ዝደልዩ ኣጋእዝያን ነቲ ኣዝዩ ናብ ግእዝ ዝቐርብ ንባዕሉ ቋንቋ ትግራይ እሞ ከዓ ነዚ ኩሉ ክጠቕሶ ዝፀናሕካ ሕብረተሰባት ኣብ ኤርትራ ዝሸፈነ ኣግኣዚ ምዃኑ ኣይርድኦምን ኣይቅበልዎን ዝሽግሮም እንታይ እዩ እቲ ሕብረተሰብ ድዩ እቲ ህዝቢ ዝስዕቦ ሃይማኖት እዩ እዚ ሃይማኖት እስልምና ስለ ዝኾነስ ዓልየት ኣግኣዚ ይኮነን ማለት ድዩ ቋንቁኡ ንባዕሉ እቲ ትግራይ ናብ ግእዝ ይቐርብ ካብ ትግርኛ ሕጂ እዚ ከም ዝበልካዮ ኣዕሚቕካ ከምቲ ዕባይ እውን ዝሓተቶ ማለት እዩ ኣዕሚቕካ ናብ ህዝብና ታሪክ ኣመፃፅኣ ህዝቢ ኤርትራ ታሪክ ኣሰራርሓ ሃገሩ ኣብ ሓደ እዋን ኣይኮነትን ተሰሪሓ እዚ ኩሉ ምድብላቕ ንሰሜን ንደቡብ ንምዕራብ ንምብራቕ እናተገናፀለ ኣብ ቦቦትኡ እናሰፈረ ካብኡ እናነቐለ እንደገና ናብ ካሊእ እናኸደ እናተሓናፈፀ ዝሰርሐ ህዝቢ ካሊእ ሓደ ዝገረመኒ ነገር ጀብሃ ናብ ገዳርፍ መዲቦም ነይሮም እቲ ናይ ገዳርፍ ብዙሕ ኤርትራዊ ህዝቢ ዘለዎት ገዳርፍ ትበሃል ከተማ ብዘይካ እቲ ሰፈር ስደተኛታት ኣብ ሰምሰም መዓት ዓድታት ዘሎ ማለት እዩ እዚ ህዝቢ እዚ መብዝሕትኡ እቲ ኣብ ግዜ ስርዓት ሃይለ ስላሴ መጀመርታ ንህዝቢ ባካ ክንፅፍ ዝተበገሰሉ ኣዋጅ ህዝቢ ክትሰምዑ እናተባህለ ከካብ ዘለዎ ሰብ ክሳግም ይእክቦ እሞ ብኣርባዕተ ወገን ብሬን ከፊቶም ይኽስትርዎ ካብዚ ዝሃደመ ህዝቢ ኣብ ገዳርፍ ፀኒሕኒ ማለት እዩ ሕጂ እቲ ሜየር ናይቲ ከተማ ኤርትራዊ ናቹራላይዝድ ሱዳኒዝ ማለት እዩ እቶም ኩሎም ኣብቲ ማዘጋጃ ቤት ዝሰርሑ ኤርትራውያን እዩ ኣብኡ ተማሂሮም ዝዓበዩ ባንክታት ዝሰርሑ ኩሎም ኤርትራውያን መናዓምል እቲ ኣብኡ ዝነግድ እንቀሳቐሰ ንግድድ እዩ ቃዋምን ንግድድ እዩ ዘለዎ ህዝቢ ኤርትራዊ ብዘይ ኦን ቶፕ ኦፍ ዛት እቲ ድሒሩ ዝተሰደደ ካሎ ስለዚ ኣብቲ ንሰለስተ ወርሒ ተዋሂቡኒ እቲ ምክንያት ብፅንሓለይ ኣብ ውሽጢ ሰለስተ ወርሒ ኣጥናቕ ክምለስ ዝነበረኒ ነይሩ ሕጂ ምስ ሓንቲ ዓባይ መልዓምራዊት ሰበይቲ ይራኸበኒ ማለት እዩ እተን መልዓምራዊት ሰበይቲ እንታይ ይብላ ኣብቲ ዘረባ ብዛዕባ ገዳረፍን ከባቢኡን እንታይ እዚ ኢለን ኣቦታትና ብሴፍ እናተሓራረዱ ተዋጊኦም ዝሰርሕዎ መሬት እዩ መን ካብ ዘውፅአና ኢለና ብሕርቃን ወረ መን ካብ ዘውፅአና ኢለና ሕጂ ክትሪኦን ከለኻ እዚ ኩሉ ኤርትራዊ መን እዩ ከመይ ኢሉ እዩ ነዚ ሃገር እዚኣ ሰሪሕዋ ቅድመ ኤርትራ ምባላ ቅድመ ናይ ወፃኢ መግዛእትነታት ምምፅኡ ካበይ ናበይ ከይዝርጋሕ እዚ ንህዝብና ክወሃቦ ዘለዎ ትምህርቲ ክወሃቦ ዘለዎ ትምህርቲ ካልኣይ ከምቲ ዝበልካዮ ጂኦሎጂካዊ መፅናዕትታት ዝገበሩ ሕጂ እውን ዝግበር ኣሎ ምንታይ በፂሑ እምበር ብዛዕባ ናይ ኣዱሊስ ዶ ብዛዕባ ናይ ከባቢኡ ኣከሎግዛይ ናይ መጠራ ዶ መፅናዕትታት ይወስዱ ኣለዉ ነይሮም ኣትሊስት እንደ ሕጂ በይበፂሑ እዚ እቲ ኸውን ዝግብኦ እዩ ካልኣይ ናይ ኣክሱም ጉዳይ ኣብቲ ዝጠቐስካዮ እቲ መበገሲኡ
كاب دباروا كوينيو خيد ما نحناني أقسم نحنا لينا كليم كنقبر نساتهم كالي حتى يوم زبل كاي خا نبرا እቲ ኣብ ነበረያ ነበረ ተበጊሶም ዘበለኒ ብትመእተዊ ንሲ ገሊኦም ካብ ኣክሱም ይትግማር ገሊኦም ከዓ ንልዕሊ 3,000 ዓመት ቅድሚኡ እኮ ሃገር ዝበሃል ኣይነበረን ዘይካ ምናልባት ከም በዓል ቻይና ቅድሚ 5,000 ዓመት ኣቢለን ኢምፓየር ሰሪሐን ንኸዳ ዝነበራ እንተዘይኮይኑ ኣብ ከባቢና ሃገር ዝበሃል ኣይነበረን ስለዝኾነ ኣካል እዛ ሃገር እዚኣ ነይራ ሓበሻ ነይራ ኣክሱም እያ ነይራ እዚኣ ነይራ ብምባል ንህዝብና ቻሌንጅ ዘግብሮም ዘሎ ዘደናግሩሉን ኢሳያስ እውን ሓደ ህዝቢ ኢና ካብ ሕጂ ንድሓር ክልተ ህዝቢ ኢና ዝብል ታሪክ ዘይፈልጥ ይብሉና ኣይና እቲ ታሪክ እዚ ኣብ እዋኑ ክምለሰሉ ዝግባእ እዩ እቲ ሓቢሩ ዝቃለስ ሓደ ግንባር እንተዝስራሕ ዘብለና ኣብ ውሽጡ ብዙሓት ምሁራት ስለ ዝሓቆፍ እዩ ናይ ቁጠባ ምሁራት ናይ ታሪክ ምሁራት ተመራመርቲ ምሁራት ናይ ኢንጂነሪንግ ምሁራት ብዝተፈላለየ ዓውደ ስራሓት ዓውደ ክእለታት ዓውደ ፍልጠታት ክእክብ ስለ ዝኽእል ሽዑ እቲ ግንባር ነናቶም ስራሕ ክውድቡ ከም ዘለዎም ይገብር ማለት እዩ እቶም ናይ ታሪክ ተመራመርትን ምሁራትን ኣፅኒዖም ከምዚ ዝረኣኻዮ ከቕርቡሉ ይኽእሉ ንህዝቢ ኤርትራ እዚ ታሪክካ ከምዚ ኢልካ ኢኻ መፂኻ ከምዚ ኢልካ ኢኻ ሰሪሕካያ እቲ ሃገር መጨረሽኡ ከዓ ብውግእ ናይ 30 ዓመት ኢኻ ስዒርካ ነፃ ኣውፂኻያ ተባሂሉ ክቐርበሉ ብፍላይ ነዝሓድሽ ወለዶ ማለት እዩ እቶም ካልኦት ከዓ ፅባሕ ኤርትራ እንታይ ክትከውን እንታይ ኢና ክንገብራ ብኢንፍራስትራክቸር ዘፅንዑ ትህቦም ትማሊ ኢንፍራስትራክቸር ኣልዒሉ ኣብ ዝሃቦ ኢንተርቪው እንተሪኢኹሞ ካብ ማእከል ኣስመራ ካብ ማእከል ሕሰቦሞ نخيرون نقردتنا ومحاجر تسنين دحركيت كاسر جايلا كابون مصواعني نخيرون في عبتنا عبات تقيت كايلا كاب مصواعنا عسب انت خير كا يلا تقع عيتو زي خيرو كابو من دفر حد قلب دك ام حاره نزالن بس بزني رامان ننتعين يلا مفراسترح كابتن كلن كا ناي كند زعمت مدب نيرونا بزا مدب زي عويتنا إلو زقربوا ولا حنتي اللي انت اللي تسمعكم إذا خنقبرينا إتن عمت زبلان يعني فلازم هنا يتهز بي تاريخو انت دعا فليتو كابز خنا بيزبل أم ملاسي بكات مالتي تلزخونا عقباي مليس كالو إخا أنا خا بوغاني إذا حباراوي كالسي كنبلن كلنا بزوح كملسو زقبقو نقراس لزلو معات كإلتات معات أأمرو فلتات كبز قبقو نلوما بكالسن صراحة دحري ملقاس الزرعاتن كسرح بزخل ما قدم انتي كسرحي ومالتي بزخونه اني لي سيد مرحبا مجمريا نقول لهم بدع سلام سلام نقول حاولنا بازقي نتي سرحيلو حاسس مساسيلو هذا قد قربلنا بتعمين مسكن حالي أبدي كذي لك أهم دي أجي نلعلو دلنا توبيك أبتقرأيكم يلعلو لو إذا أنت أكسماي كينغدوم تبلسي تغارو ديوم نيروم توم كينغدوم ذكايدوز نبارو
ቋንቋኦም ከ እንታይ እዩ ነይሩ? ግእዝ ዲ ነይሩ? ትግርኛ ዲ ነይሩ? ኣምሓርኛ ድዩ? ወዘተ እንዳበሉ ይዛረቡ። ሕጂ ሓደ ካብኡ እቲ ፀገም ዘሎ እንታይ እዩ? መብዛሕቱ እቲ ሂስትሪ ታሪክ ኢሉ ጅምሮ ሰብ ግን ሂስትሪ እንተዳሪኦኹማ ኣብ ክልተ እንዳሕመልካ እንታይ እትኸውን ሂዝ ስቶሪ ናቱ ናሬቲቭ ማለት እዩ። እሱ ስለ ዝኾነ ድማኒ መን እቲ ዝፅሕፎ ዘሎ መን እቲ ሓይሊ ኣልኒ ዝብል ዘሎ ወፐናይዝ ምስ ትገብሮ ዳኣሉ እቲ ፀገም ዝመፅእ ዘሎ እምበር ኣብቲ ታሪክ ኣይኮነን። እቲ ታሪክ ንሱ ደኣ ካሓዶ ተቐበሎ ብዘየገድስ ነይሩ እዩ ከም ዘለዎ ተወሰድካዮ is good harmonious society ይኸውን። ዌፐናይዝ እንድሕ ጌርካዮ ድማኒ ከምዚ ሼክስፒር ዝብሎ fire is a good servant but a bad master ትጥቀሙሉ ተደሊኻ ይከንዱ ክትዋዳሉ ተደሊኻ ተቃልሶ ማለት ሃይማኖት the same thing እዚኦም ባኸንዚኦም እዚኦም ምሁራት እዮም እዚኣቶም ኣይፈልጡን እዮም ዳልካ ኣብ ክንደይ ፀገማት ተኣቱ። እታ ካልአይቲ ድማ ባሕሪ ነጋሲ ትብል ደላስ ታይትል ድያ ወይስ እንታይ ምሓቱን ቃል ንቓል ኣነ ከምዚ ኣድሚራል ወይ ከዓ ኣሚራል ባሕር ኮይና ኣይትስማዓኒ ወይስ እጋገለኹ እዚኣ ቁርብተቶ ብርክለይ ደስ ምበለኒ ይቐኒለይ ዝተረፈ ቀሲልና ንመለሶ ኖ ሓደ ሰብኣይ ኣቦይ መሓሪ ንብሎም ሲ ዘጉሂ ነገር ነጊሮሞ ዋ እንዳርከብካ ዝጉሄ እዩ ኢሎም ክጉህዮ ስርሖም ከጉድሉ ኣይደለዩን ግን ከዓ ዘጉህ ምዃኑ ክጠቕሱ ዘልዮም ማለት እዩ እንዳርከብካ ዝጉሄ ኢሎም እዚ ከዓ እንዳርከብካ ትመላልኦ እምበር ብሓንሳብ ንፂርካ ትገብሮ ጉዳይ ኣይኮነ። ምክንያቱ ብዙሕ ትረኻታት ከምቲ ሂስቶሪ ዝበልካዮ ብዙሓት ኣለና ከምኡ ዝብል ከም ዝበልካዮ ንዓይ ዝገረመኒ ኣብቲ ውግእ ጠጠው ዝበለሉስ ፅዑቕ ዝኾነ ሰሚናራት የካይዱ ነይሮም ትግራዎት። ሕጂ ሓደ እንታይ ይብል ትግራዎት ሲ ንትግራዎት ኣይንሓስብን ኢና ማለቶም መራሕትናስ ንትግራዎት ኣይሓስቡን እዮም። ንኣብነት ንጉስ ካሌብ ኢሉ ኣምፅኡ ማለት እዩ። ካሌብ ሲ ናይ ኣክሱም ንጉስ እዩ ነይሩ። ኣብቲ ውግእ ንየመን ከይዶም ንክዋግኡ ምስ ናይ ሮማን ኢምፓየር ብምስምማዕ ኣብኡ ዝነበረ ናይ ጅዊሽ ሃይማኖት ኣማንስ ነቶም ክርስቲያን ወፅዕዎም እሞ ንዖም ክነድሕሞም ኢሎም ዝኸዱ እዩ። እዚ ኣብ I think ኣብ ሻድሻይ ክፍለ ዘመን ማለት እዩ። ሕጂ ንዓይ ተኣሸመ ገይርንዋ መን ኢልዎ ሽዑ ትግራዎት እዞም ሕጂ ትግራዎት ንብሎም ኣብኡ ነይሮም ካበይ ምፅእዎ ኣሽማት በብግዜ ዝቃየር ማለት እዩ። ከምቲ ዓንተወይ ክወስ ዘበልክዎ ሎሚ ኣኮሎ ግዛይ ንብሎ ቀደም ቡር ነይሩ። ኣብ ፅሑፍ ተኸታተልካ እንተዘይኮንካዮ ተኣሽሙ ይኸከም እንዳተቀያየረ እዩ ዝኸይድ ማለት እዩ። ስለዚ እቲ ንኣብነት ኣብ ኤርትራ ዘሎ ኩሉ እቲ ተኣሽሙ ተረኣናዮ መን ሓደ ግዜ I think ባሻይ ይመስለኒ ንሕና እኮ ብዓሌት ዘይኮነስ ብሬጅናል ኢና ኾነ I think ባሻይ I don't know እሱ ይርመና ድሓር እንታይ እዩ ሕጂ እቶም ሓያላት እየ ዝብል ዘለኹ እቶም ሓያላት ኣትከመ ምልጋእ ዝበልናዮም ኣስሉ ኣገው እዮም። ኣጋጣሚ ኮይኑ ኣብኡ መፂኦም ምስቲ ህዝቢ ብሓደ ይነብሩ እቲ ቋንቋ ክኢሎሞ ትግርኛ ሕጂ ነዚኦም ትግራዎት ዲና ክንብሎም ማለት ድዩ መፅልካ ኣፍተር ኦል ትግራይ ዝበሃል ንዓይ ሬጅን እዩ። ናይ ሬጅን ካብ ትግራይ ዝመፀ ትግራዋይ ትብሎ ኤርትራ ሬጅን እዩ ካብ ኤርትራ ዝመፀ ኤርትራዊ ትብሎ ካብ ሱዳን ዝመፀ ሱዳናዊ ትብሎ እቲ ሬጅን ትቕመጠሉን እቲ ናትካ ወለዶን ወይ ከዓ እቲ ንብሎ ኤትኒክ ግሩፕ ናትካ ትብሎን ሓደ ኢልካ ምሕሳብ ልክዕ ኣይኮነን ንብል ኮይና ዘለና ከበሳ ካብ ኣገው ዝመፁ ኣለዉ
ካብ ቢጃ ዝነበሩ በለው ከለው ዝበሃል ቦታ ዝብልዎም ክትቆፅሮም ትኽእል ኣብ ከበሳ ዘለዉ ኣለዉ እቲ ሕብረተሰብ ካብ ኩሉ ዝተሓዋወሰ እዩ ስእልካ ምንጠል ኣቢልካስ ከምዚ እኮ እዩ ከምዚ ኢልካ ትብሎ ናይ ተህዋኽን ናይ ቆልዓ ስራሕን የለን ስለዚ እዚ ሕጂ ብዚ ዘሎ ህዝቢ ቀደም ኣብኡ ነይሩ ኢልና ንክንዛረብ ቁርብ የሸግር እዩ ማለት እዩ ግን ንሕና ክንብሎ እንደል ዘለና እንታይ እዩ ህዝቢ እዩ ኣብ ሓደ ቦታ ይነብር ኣሎ ናቱ እምነታት ኣለዎ ናቱ ባህሊ ኣለዎ ናቱ ልምዲ ኣለዎ ከም ሰብ ክነብር ይኽእል እዩ እቲ ዘለዎ መሰላቱ ክሕደግ የብሉን ብሰላም ክነብረሉ ዝኽእል ኩነታት ኢኻ ባይታ ትፈጥር እንተዘይኮነ ንህዝቢ ክትዕምፅ ኢልካ ትብገሰላ ኮንካ ሰብ ኮንካ በል እምበር ሰብ ኣይኮንካን ማለት እዩ ስለዚ እዚ እቲ ሕጂ ዝግበር ዘሎ ትረኻ ኣክሱም መሰረት ጌርካ ኩሉ ይኸም ዝብላ ሓራኹም ብሉ ኣክሱም ናትና እዩ ድሓርቲ ባሕርኻ ናትና እዩ እዚኦም እውን ከምኡ ተመሳሳሊ ዘረባ ክዛረቡ ትሰሚዕኻ ይብሉ እዮም እቶም ኣጋዝያን ኢና ዝብሉ ንኣብነት ኣብ ትግራይ ዝሰምዖም ሓደ ግዜ ተዳ ሰሚዕኹሞም ኮንኩም ንሕና እንታይ ኢና ዛንሽቶ ትግራይ ኣብዚ ጥራሕ ንብል ኣብዚ እዞም ትግራዎት ኣብ ኤርትራ ዘሎ ኣሕዋትና ባሕርናን ዝሓዘ ኩሉ ናትና እዩ ገለ ክብሉ ትሰሚዕ ኢኻ እንታይ እዮም ዝብሉ ዘለዉ ኢልካ እውን ይገርመካ ማለት ስለዚ እቲ ታሪክና ደረቱ ብፍላይ ሃገር ካብ ኮና ከመይ ኢልና ኢና ኣብዚ ሰፊርና ዘለና ብዘየገድስ ኣብ ወለዶ ሓደ ዲና ኣይኮነን ብዘየገድስ ኣብዚ ሰፊርና ዘለና ህዝቢ ብሓባር ምስ ሰፈርና ከዓ እቲ መውስዎ ዝበሃል ኣሎ ዝምድናታት ትፈጥር ኢኻ ሸው ስለዚ እዚ ብሰላም ክነብረሉ ዝኽእል ኩነታት ምፍጣር እዩ ትቐንዲ ዝኮን እንተዘይኮነ ግን ሓደ ግዜ ሳብ ሓደ ቦታ ኮፍ ኢልናስ ብዕላል እዩ ኣክሱም እኮ ናትና እዩ ኢለ ኣነ ማለት እዩ ነቶም ሰባት ኣብኡ ነበሩ ኣክሱም ናይ መን ናትና ናይ ኤርትራውያን ከመይ ኢሉ ኣክሱም ናይ ኤርትራውያን እዩ ቀዲምኩም ናትና ስለ ዝበልኩም ድሓን ኢልና ሰቂልና እምበር ናትና እዩ ስሒቕና መስሓቅ ኮይኑ እዩ ሓሊፍና ድሓር ከምዚ ኦፊሰርስ ወያነ ተጋድልቲ ዝነበሩ ኮሎኔላት እዮም ኣብ ዘለውሉ ሰብዚስ ከምዚ ኢሉና ገለ ኢሎም ተዛሪቦም ማለት እዩ እሳቶም እውን ገሪሞዎም ማለት ድሓር ንምንታይ ከመይ ኢልካ ከምኡ ኢልካ ኣክሱም ብዘይካ ኣዱሊስ ኣክሱም ክኸውን ኣይክእልን እዩ ማለት ኣክሱም ካብ ኤርትራ እዩ ዘሎ ኣክሱም ኤርትራ ምስኣነ እዩ ሓደ ካብቲ ምክንያት ናይ ውጥቀቱ ምክንያቱ ናይ ኣክሱም ንግስነት ነጋዳይ ነይሩ ጓሳ ኣይኮነን ኣብ ቦታ ናብ ቦታ እንዳኸደ እንዳነገደ ዝነበረ ንግስነት እዩ ነይሩ ስለዚ ኣዱሊስ ምስኣነ ተኣሽሙ ኸይዱ ስለዚ ሂወቱ ብኣዱሊስ ስለ ዝኾነ ሓደ ምክንያት እዚ ካልኣይ ሳምሃው ድግሳ ዝበሃል ዓዲ ከምዚ ጉልቲ ይኸፍል ነይሩ ኣብ ሓደ ፅሑፍ ረኺበ ጉልቲ ናይ ማርያም ፅዮን ኮይኑስ ይኸፍል ነይሩ ገለ ይበሃል ኣነ ከዓ ከምኡ ይብሎም ድግሳ እኮ ኣብ ኤርትራ እዩ ዘሎ ንምንታይ ናይ ማርያም ፅዮን ይኸውን ናቱ ስለ ዝኾነ እዩ ኢለ እውን ናተይ ሓሳብ ምስበልኩ ወይለይ ነገር ኣለዎ ሰብኣይ ገለ ኢልና ስሒቕና ማለት እዩ ሕጂ ንስኻ ድፍር ኢልካ እዚ ንሓደ ሰብ እዚ ናተይ እንተኢልካ በል ውሰዶ እንተልካዮ መኒ ሓደ ካብዞም ብርጌድ ንሓመዱ ሰንዓፈ ናትና እንተበሉን ሕራይ ንብሎም ዓዲቀይሕ እንተኢሎም ሕራይ ንብሎም ደቀም ሓደ እንተኢሎም ሕራይ ንብሎም ኣስመራ እንተኢሎም ሕራይ ድሓር ግን ረሲዕናዮም በራስ ናትና ኢና ደቀም ሓደ ንመልሶ ዓይነት እንተደኣ ንሶም ድፍእ ኣቢሎም መስቕ እንተልካ ጠጠው ክተብሎም ኣለካ እዚ ቁኑዕ ኣገላልፃ ናቱ ኢልካ ትገልፀሉ ክህልወካ ግድነት እዩ ማለት እዩ ስለዚ ንሕና ከዓ ታሪክ ዘለና ህዝቢ ኢና ታሪክ ንሰርሕ ዘለና ኢና ኣብ ዘለናዮ ቦታ መሰልና ተኸቢሩ ክንነብር ዘለና ኢቲ ኸንዲ መልእኽቲ ብዛዕባ እቲ ናይ ባሕሪ ነጋሲ ዝበልካዮ
I think منيو ጽቡቕ ጸሓፎ ኣሎ ብዛዕባ እዚ ኣልቫረዝ ዝበሃል ቀሺ እዩ 1520 ብናይ ፖርቱጊዝ ኤምባሲ ተባሂሉ ይጽዋዕ ቅድምታ ውግእ ምስ ኣሕመድ ግራኝ ኣትዮም ንባፅዓ ኣትዮም ካብኡ ድሓር ብእግሮም እዮም መፅኦም ሕጂ እዚ መገድታት ተሰሪሑ ዘሎ ንባፅዕ ዝወስድ ዘሎ ኣብ ግምት ኣይንወሰዶ ኩሉ ገረብ እዩ ምስ ኣንበሳን ምስ ታሽሙን ትሓልፍ ቢዘን እውን በፂሑ ካብኡ ድሓር ኣብ ድባርባ ከይዱ ናይቲ ንጉስ ከም ንጉስ እዩ ዝብሎ ንሶ ገልፆ ከሎ እቲ ዝሽለሞ ወርቂ ትገለመለ ድሓር ናቱ ወረዳታት ትገለ እውን ዝገልፆ ኣሎ ኣልቫረዝ ዝበሃል ፅሑፍ ኣሎ ብ I think ተተርጉሙ ብእንግሊሽ ኣሎ ሓደ ዓቢ መፅሓፍ ብዛዕባ ዝገልጽ ስለዚ እንታይ እዩ ገይሩ እቲ ዘርአ ያዕቆብ ዝበሃል እቲ ንባሕሪ ገፁ ዘሎ ቦታታት ምድሪ ባሕሪ ኢልዎ ማለት እዩ እቲ ድሕሪኡ ዘሎ ከዓ እቲ ስልጣን ክህብ ከሎ ነቲ ምድሪ ባሕሪ ዝመሓድር ባሕሪ ነጋሽ ኢልዎ ንሕና ኢና ሲ ንብሎ ኩሉ ግዜ ኣብ ዘረባ እንተዳሪኹም ኣምሓርኛ ሳድስ እንተኮይኑ ኩሉ ግዜ ንሕና ሳልስ ኢና ንገብሮ ነጋሽ ነጋሲ ንብሎ ማለት እዩ ብትግርኛ ማለት ንሕና ክብል ከለኹ ስለዚ ነቲ ናይ ሕጂ ትግራይ ንብሎ ዘለና ከዓ የትግርየ መኮነን ዝብል ሽመት ሂብዎ እዚ ጽቡቕ ገይሩ ጽሒፍዎ ኣሎ እቲ ኣልቫረዝ ዝበሃል this was 1520 ኣትዩ 1527 ኣቢሎም ከዓ ገዲፎም ኦልሞስት 6 ዓመት እዮም ኣብ ዘሎ ናይ ሕጂ ኤርትራ ንብሎ ዘለና ትግራይ ዘሎ ክሳብ ሸዋ ዘሎ ዝኸደሉ ግዜ ኣብ ዝፀሓፍዎ ነገር ኣሎ እቲ ሓበሬታ ማለት እዩ ስለዚ እቲ ቦታ ምድሪ ባሕሪ ይበሃል እቲ ንዑ ዘመሓድር ከዓ ባሕሪ ነጋሲ ኢሎም ይፅውዕዎ ማለት እዩ እዚኣ ክብል ኢለ ወዴ Thank you أقبيت أبزس حدث قرمني نجار الله كرمنا بسيد محلافي زبزعبا سوايا زبحل بوتان الله أب مبرع تجراي نبحري ناب بعد دابوش قصي حجي أبو بحر نقاستات نيرهم حجي إرتراد بوتاناي إلوم كابزن كساسلو بوتاي زي مبرق تجراي زي سوايا زبلوز اللوخ بوتا مالتي عندي أبو فلت بحر نقاستات نيرو هابو نابي وريرم متيهم كم حضرو مالتي نابزي حجي أغامز بهالبوتا متيهم أبتخبى ساعات ناي عقامة زي بوتوم سريحهم مالتي ناي نقسمنا بوتوم ثم كامني بحالو بحر نقاسي عشتن بحر نقاسي زولدن زبحالو كلتة حجزي اتي بحر نقاسي كم تزبلكايو اتناي بحر بوتا زقزق مالتي بحر نقاسي زبحر جن مسانا كرئن كرلو خا بوغنان بوغن زي زبلكم زلوخن كا which إرترا claims قبرو وصيتو زبحال اللبوتا ونيو سيد ሰላም እንደገና ኣብታ ናይ ኣብቲ ናይ ማርያም ፅን ክፍል ነይሩ ገለ ዝበልካ the Aksumite kingdom መጀመርያ ክርስቲያን ኣይኮነን ነይሩ ዳሕራይ ኤዛና ምስ መፀ እዩ ናብ ክርስቲያኒቲ ኦፊሻል ቀይርዎ እጂስ መዓስ ዘበን ዳኣሉ ናብኡ ግብሪ ክግበር ጀሚሩ ምክንያቱ እቲ ሓደ ባህሊ ዝነበረ ኣብቲ ኢትዮጵያ እዚኣ ንጉሰ ነገስት ትብል እያ ነቶም ኣብቲ ኤርያ ዘለዉ ሓለፍትን ሽመኛታትን ተቋሞሞ
ሕራይ ኣሜን ኢሎም ግብሪ ንህብ ኣብ ትሕቲኻ ንነብር ኣብዚ ከምዚ ሕጂ ንሕና ብዓዲ ክንበኣስ ከለና ስም ዓብዪ ስም ንእሽተይ ንብሎ ነበርና ማለት እዩ ስም ዓብዪ ተይልኳ خلاص ኣሚኑልካ ማለት እዩ ኣያምዃንካ ሕጂ ወላ ሕጂ ወላ ኣፄ ቴዎድሮስ ከማን ክፅሕፈላ ከሎ ንኩን ቪክቶርያ እንታይ ብላ ትርኮች እናጋሎች ክጎርኑ ደልዮም ብላ ምክንያቱ ነቶም ኦሮሞ እዩ ከምኡ ዝብሎም ዘሎ ይመስለኒ ሕጂ እታ ወን ኣበናይ ጊዜ እዩ ኦፊሻል ክርስቲያኒቲ ኮይኑ ብድሕሪኡ ነቲ ናይ ማርያም ፅን ግብሪ ወይ ከዓ ሞባእ ክኸፍል ጀመረሉ እንተገለጽ ካልና ደስ ምበለኒ ክብረት ሃበለይ ኣውባይ ቅድሚ ንስኻ መልሲ ምሃብካ ሓንቲ ሓታ ዝደሊ ነገር ኣላኖ መዓስ ዮም ቲዮም ኣብርሃን ኣፅባሃን ዝበሃሉ ረሲሐዮ እቲ ዘመን ትዕለት ናብ ቦታና ከባቢና ኣትዮም ናይ ክርስትና ሃይማኖት ዝሰበው እዛ ዝበልካያ መምህር ኣብ ናይ ኤርትራ ቴሌቪዥን ዲብ ገለ ሪአየ ኣለኹ ኣብርሃን ኣፅባሃን ገለ ዝብል ግን ኖ ተጋጌ ከይከውን እቲ መጀመርያ ክርስቲያን ዝሰበኸ ፍሬምናጦስ ዝበሃል ንዓዱ ክኸይድ ከሎ ኣብ ኣሌክሳንድርያ ነቲ ብኡ ዝነበረ ናይ ኦርቶዶክስ ሃይማኖት ሓላፊ ክርስቲያን ኣለዉ ካብዚ ቦታ እዚ እሞ ፓትርያርክ ለኣኽሎም ዝብል ምስ ከደ ካባኻ ዝሓይሽ ኣይንረክብን ኢና ንስኻ ኢኻ ትኸውን ተባሂሉ እቲ ናይ ፓትርያርክ ሓላፍነት ተዋሂብዎ ኣባ ሰላማ ዝብል ሽም ሒዙ መፅኡ ማለት እዩ ክመፅእ ከሎ በዚ ሕጂ ኤርትራ ንብሎ ከባቢ ብኡቢሉ እዩ መፅኡ ማለት እዩ ክርስትና ምስኣተዎ ማለት እዩ ኦረዲ እምበር ክርስቲያን ኣሎ ናይ መጀመርያ ፓትርያርክ ዛት ስዋይ ክሳብ ግዜ ሃይለ ስላሴ ዝፀንሐ ዝኾነ ፓትርያርክ ናይ ሓበሻ ካብ ኣሌክሳንድርያ እዩ ዝቕባእ እቲ ፓትርያርክ ማለት እዩ እንተዘይኮነ ፓትርያርክ ኣይህልዎምን ማለት እዩ ንሱ ስለ ዝኾነ እዛ ናይ ሳቦያ ዝበልካያ መምህር ምናልባት ኣነ እንታይ ይግምት እቲ ባሕሪ ነጋሲ ዝለዓለ ስልጣን ንጉስ ሓያል ነይሩ ዳሕራይ ግን ኣብ 1578 ዝበልኳ ክልቲኦም ምስቲ ናይ ቱርክን ምስቲ ባሕሪ ነጋስን መፅኦም ምስተዋግእዎ እሞ ኣብኡ ምስ ሰዓሮም እቲ ሰርፀ ድንግል ዝበሃል ከይዱ ነቲ ቦታ ናይ እንታይ ሽሙ ኣፈራሪስዎ ናይ መኒና ዝብሎ እቲ ቦታ ናይ ባሕሪ ነጋስ ዝነበረ ድባርባ ንዑ ሃሪሙ እቲ ሽሞት ታሕቲ ወሪዱ ሎሚ እንተዳሪኻ ኣብ ኤርትራ እንዳ ባሕሪ ነጋሲ ገለ ዝበሃሉ እንተሰሚዕኻ ነይሮም ኣብቲ ታሹ ማለት ኣይኮኑ ኣዝዩ ኣብ ዝተሓተ ደረጃ እዩ ወሪዱ ድሓረይ እቲ ባሕሪ ነጋሲ ዝበሃል ማለት እዩ ኢንፋክት ኣብ ኤርትራ ድሓሪኡ ራእሲ ዝበሃል መፅኡ እምበር እንዳ ደገዝማቲ እዮም ዝበሃሉ ፀዓዘጋ ንሱ ኢኻ እቲ ዝለዓለ ስልጣን ነይሩ መጀመርያ ኣብዮቶ ዝብል ሽመት ይሂብዎ ነይሩ እቲ ንጉስ ናይ ጎንደር ኣብዮቶ ዝበሃል ሽም ንጉስ ሂብዎ ጓሉ ሂብዎ ዓርበቲ ዝበሃል ታሪክ እታ ጓሉ ቁሩብ ምስ ኣብዮቶ ወስተበለ ቀቲልዋ ጓል ንጉስ ቀቲሉ ተባሂሉ ምስ ተመልሰ እቲ ዝተዋህቦ ስልጣን ካብ ባምቡሎ ምላሽ ኩሉ ናትካ እዩ ተባሂሉ ዝነበረ መረብ ምላሽ ተባሂሉ እቲ ኣብዮቶ ዝበሃል ነበረ ተሪፉ ደገዝማቲ ደጃች ተባሂሉ ካብኡ ንላዕሊ ትኸድንኻ እንዳ ደገዝማቲ ንኣብነት ሕጊ እንዳባ ናይ ሓማሴን ሓደ ካብኡ እንታይ እዩ ዝብል ሃብቲ ስሉስ ገብረ ክርስቶስ እዩ ዝብል ገብረ ክርስቶስ ወዲ ሃብቲ ስሉስ እዩ
ናብ ጎንደር ምስ ከደ እሞ ፅቡቅ ዝምድና ስለ ዝነበሮ ምስ ሃብቲ ስሉስ ንዑ ከዓ ጓሎም ሂቦሞ ሰበነ ገርግሽ ትበሃል ፍልጥ እያ ኣብ ሓማሴን ሰበነ ገርግሽ ትበሃል ሰበይቲ ጓል ንጉስ ምስ ሃብዎ ንገብረ ክርስቶስ ድሓር ደጊያት ዝበሃል ሽመት ምስ ተዋህቦ ፃዕዘጋ ምእታው ከልኪሎሞ ኣቦኻ እንዲ ዘሎ ደገዝማቲ ከመይ ኮንካ ንዓኻ ንእትወካ ይንኽእል ኢና ምስ በልዎ እሱ ከዓ ኣነ ብትሕቲ ቦይ ኮይነ ከገልግል ኢሉ ብኣ መሰረት ንሶም ኣብ ዝለዓለ ዙፋን ንሱ ዝተሓተ ኮይኖም ብኡ ምክንያት እቲ ሃብቲ ስሉስ ገብረ ክርስቶስ ተባሂሉ ሕጊ እንዳባ ናይ ኩሉ ግዜ ይፅዋዕ ማለት እዩ ስለዚ እቲ ናይ ሽመት ዝነበረ ድሕሪ ናይ ፃዕዘጋ ዘይለ እዚ ድባርባ ምፍራሶም እቲ ናቱ ሰንተር ምህራሞም እቲ ሽመት ናይ ባሕረ ነጋሲ ዝበሃል ኣጥቂቆሞ ዝተሓተ ደረጃ ኮይኑ ኣብ ዝኾነ ታሽሙ ትኸይድ ኣነ ንኣብነት ብኮታተይ እንዳ ባሕረ ነጋሲ ተመልሶ ዝበሃሉ ኣለዉ ኣበይ ነይሮም ባሕረ ነጋሲ ኣይፈልጥን ጥራሕ ከምኡ ይፅዋዕ ማለት እዩ እዛ ናይ ሰይድ ሕቶ ናይ መጀመርያ ዝበላ ሓንቲ ነገር ኣዘኻኺርካኒ ኣነ ብኣክሱም ከይደ ነይረስ ናይ ማርያ ፅዮን ገለመለ ኢሉ ክዛረብ ሰሚዐ ሓደ ቀሺ ዕድል ረኺበ እዚ ፅላት እዚ ፅላተ ሙሴ ዝበሃል ቅድሚ ልደተ ክርስቶስ እዩ ነይሩ ስለዚ ከመይ ገይሩ እዩ እዚ ማርያም ፅዮን ትብልዎ ነዚ ኢለ ሓቲተዮ I think he was smart. ንዓይ ብዝረአኮ he was very smart. እንታይ ኢሉኒ ወል ናይ እግዚኣብሔር ፍቃድ ስለ ዝኾነ ማርያም ሲ ኣይወለደትን ኣይተወለደትን ከማን እዚ ክመፅእ ከሎ ኢልዮ ናይ ካብ ማርያም ትበሃል ከም ዝውለድ ስለ ዝፈልጥ ንኢየሱስ ከምኡ ኢሉ ኣሽም ተዋሂብዋ ኢሉኒ ካቶይ ከልኔ ስቂለ ተቀቢለ ወፅየ ማለት ማርያም ፅዮን ትበሃል እምበር እንተዳሪኻዮ መፅያ ትበሃል ቅድሚ ልደተ ክርስቶስ እዩ ማለት ቅድሚ ማርያም ምሕራሳ ማለት እዩ በቲ ታሽም በቲ እምነት ግን ማርያም ፅዮን ኢሎም ፀው ሕጂ ዛ ብዛናትካ ክመፅ ሰይድ እዚ ናይ ግራኝ ወራር ምስ ኮነ እታ ታሽሙ እንታይ ትበሃል ታቦት ሒዞማ ከይዶም ንዓ ዝሕዝዋ ከዓ ፍሉጣት ዓሌት እዮም ነይሮም ንዓ ሒዞማ ከይዶም እቶም ንዓ ሒዞማ ዝኸዱ ዓሌት ጨንሓረ ዝበሃሉ ሒዞማ ምስ ከዱ ኮሊሎም ኣብ መወዳእታ ኣብ ድግሳይ ዓሪፋ ታቦት ማለት እዩ ድሓር ጉዳይ ምስ ዝሓለ ናብ ታሽሙ ክትምለስ ተባሂሉ ናብ ኣክሱም ኣሎ ብዙሕ ኣሎ ተረት ከልዕልዋ ደልዮም ምልዓል ኣብያ ገለ ዝበሃል ነይሩ ናብ ኣክሱም መሊሶማ ማለት እዩ እዚ መዓስ እዩ ብ16 ክፍለ ዘመን እዩ እቲ ናይ ምንቅስቃስ ናይ በዓል ግራኝ ዝመፀ ማለት እዩ ሽዑ ኣብኡ ስለ ዝነበረት ኣብ ድግሳ ጥራሕ ንዓ ግብሪ ይከፍሉ ማለት ዘይኮነስ ነቲ ግብሪ ስእልካ ታሽሙ ማለት እዩ ነገራዊ ነገር ክኸውን ይኽእል እዩ ከብፅሕ ዝኸዘ ሰብ እውን ሽመት ይወስድ ነይሩ ሽዑ ስለዚ እንታይ ክብል ድሕሪ 16 ክፍለ ዘመን ዝተባህለ መፀዋዕታ እዩ ነይሩ እቲ ናይ ታሽሙ ኩሉ ግዜ ከዓ I think ሰብኣይ ረሲዑ እምበር ሓደ ፀሓፋይ ኣሎ ኩሉ ዝተርጎሞ እቲ ንገዳማት ዝተባህለ መሬት ስቕልካ ሓደ ቦታ ናተይ ቦታ እዩ ርስተይ እዩ ናተይ እንዳበልካ ከለካ ሓደ ሓላፊ መፅኡ እዚ ጉልቲ ናይ እዚ እንታይ ሽሙ ብለካ ጉልቲ ብዙሕ ትርጉም እዩ ዘለዎ ጉልቲ ምምሕዳር ክኸውን ይኽእል ስቕልካ ቀረፅ ምኽፋል ኣብ ክንዲ ንጉስ ነቲ ቤተክርስትያን
ትህቦ ማለት እቲ ጉልቲ ዝበሃል ስለዚ ንሳ ብኣ ምክንያት እያ እታ ዝተባሃለት እምበር ምስቲ ምፍጣር ናይ ታሽሙ ኣይኮነን ድሓር ማርያም ፅዮን ምስ ክርስትና ምእታው ናብ ኢትዮጵያ ዝተተሓሓዘ ኣይኮነን ከምቲ ንሳቶም ዝብልዎ ምስቲ ቀዳማይ ምኒልክ ዝመፀት ካብ ናይ እታ ጉዳይት 10 ትእዛዛት ናይ ሙሴ እየን ዝበሃላ ንሱ ዝሓዘት እያ እታ ፅላት ድሓር ክመፁ ከለዉ እቶም ስድራ ቤት ንዕኡ ዝሕዙ ካብ እስራኤል መፅኦም ተባሂሎም ዝፅወየሎም ሽም ኣለዎም ሓደ ዓሌት ኣለዎም ዝኾነ እታ ኦሪጂናል ሒዝዋ መፂኡ ምኒልክ ክመፅእ ከሎ ኣበቡ በፂሑ ክምለስ ከሎስ ምኒልክ ሒዝዋ ምኒልክ ቀዳማይ ሒዝዋ መፂኡ ይብሉ ድሕሪኡ እቲ ልደተ ክርስቶስ እዚ ቅድሚ ልደተ ክርስቶስ እዩ ድሕሪኡ እቲ ተኣሽሙ ኮይኑ ግን ክሳብ ሕጂ ኣብዚ ቁሩብ ኮምፕሊኬትድ ዝኾነ ነገር ኣሎ ብዙሕ እውን ኣይግደሰሉን ኣነ ናይ እምነት ጉዳይ ስለ ዝኾነስ ወላ ሓንቲ ትብሎ ነገር የለን ማለት እዩ ስለዚ ቲንክ ጠቂሰን ኣለዎ ኩለን እታ ናይ ማርያም ፅዮን ናይ ሰቦያ ቲንክ ንሳተን ይመስለኒ هو حتى انت عيني روسي مليس قال لي خا كما يجيرون مريم سيون قبر في المخنياتو باغاني نيرو اكتومايتي امبير كريستنا اتو ስለዚህ كما يجيرو يدكسا مريم سيون خفل ግን مريم سيون كا قدم لدته ክርስቶስ مصيو تتابوت تي صلات مس كم زبل ابا ممهر كوسخلكا تصلات ምናልባት ድሓር ሽም ሂቦሞ ማርያም ፅዮን ኢሎም ክኾኑ ክእሉ እዮም ኣብኡ ብዙሕ እንታይ ሽሙ ይኮነን ግን ኣብርሃን ኣፅብሃን ኢልካኒ ነርካ ሓንቲ ኣብኡ ብዙሕ እንታይ ሽሙ እንተይኮነ ገሊኦም ከምዚ በለው ከለው ትትንክፎ ከምኡ ዓይነት እዩ እቲ ኣብርሃን ኣፅብሃን ዝበሃል እምበር እቲ ኣብርሃም ዝበሃል እቲ ጀነራል ነቲ ባሕሪ ሰጊሮም ነቶም ክርስቲያን ክድግፉ ኢሎም ነቲ ኣቡነዋስ ዝበሃል ታሽሙ ንጉስ ድዩ መራሒ ኣይፈልጥን ናይ ጂውሽ ንዖም ክገጥም ኢሉ ዝኸደ ንኣስታት 67 ዓመት ፀንሑ እዮም እኮ ንሱ ትብርሃ ዝበሃል እዚ መን ሽሙ እውን ካሌብ እውን ዝፅዋዓሉ ጉዳይ እምበር ኣብ ገሊኡ ክልቲኦም ኣብርሃን ኣፅብሃን ኣብ ሓደ እዋን ይገዝኡ ነይሮም ሓቢሮም ይገዝኡ ነይሮም ዝብለካ ኣሎ ኣብ ገሊኡ ከዓ ናይ ኣፀዋውዓ ፀገም እምበር እቲ ኣብርሃ ዝበሃል ከምዚ እቲ ኣፅብሃ ከዓ ነዚ ንጉስ ካሌብ ዝተዋህበ ኢሎም ዝዛረቡ እውን ኣለዉ ስለዚ ቁርብ ኣብ ኣብረህቲ ኮነታ ነገር ንፁር ፅሑፍ ስለዘይነበረን ድዩ ኣፈ ታሪክ እዩ ትዝበዝሕ ስለዚ ከዓ ኣብ ነበረያ ነበረ ዝነብሩ ዝብሎም anyways ባሻይ اوكي مرحبا غزا يغنيلنا ودبسكا ثانك يو فيري ماتش نتي تدالي خايل مساكا اقربت تاريخ قداس انديو يتقنقم ነገር ግን ሕጂ አበይ አለና አበይ በጽሕና አለና ታ ዝሓተት ካና ነዝገዛ ተቀንዲ እዚ ኩሉ ነገር ሓሊፍና ከነበቅዕሲ ሕጂ ስለምንታይ ኢና ሓቢርና ዘይንቃለስ ትብል ሕቶ ናብ ገዛ ዝደርበኻያ ንሳ የተመለሰት እንመስለኒ ክሳብ ሕጂ ምክንያቱ ኣብቲ ናይ ቀደም ዝነበረ ኢና ንህብ ዘለና ማለት እዩ ናይ ቀደም ድማ ከም ዝረኸብካየ ተሓበሬታ ሂስቶሪካል ክንመፅእ እንድሕር ኮይና ቅድሚ ሃይማኖታት ዝነበረ ከም ዝኽትብሮ ፀናሕኩም ኣነባባር ናይቲ ሕብረተሰብ ኣብ ፓጋኒዝም እዩ ነይሩ ማለት እዩ ኣብ ገረብ ዝኣምን ኣብ ሩባታት ዝኣምን ኣብ ገለኹም ዝኣመሰለ ነገራት ዝኣምን ነይሩ ድሓር ወዲ ሰብ ግን ብምዕባለ ናብ ሕግታት ክሰጋገር ከም ዝኸኣለ
ምናልባት ሓደ መረዳእታ ክኾነና ዝኽእል እቲ ናይ በዓል ሙሴ 10 ትእዛዛት ዋላ ምስ ሃይማኖት ተኣሳሰረ ይኹን እምበር ኣብ ኣነባባር ክንሪኦ ከለና እቲ መብዛሕትኡ ኣብኡ ዘሎ ሕግታት ናይ ኣነባባር ኣብ መሬት ማሕበራዊ ሕጊ ማሕበራዊ ሕጊ ኣይትቕተል፣ ኣይትስረቕ፣ ኣይትዘሙ ወዘተረፈ ዝኣመሰሉ ኩሎም በጀካቶም ናይ እምነት ክልተ ኣብ መጀመርያ ዘለው ክልተ ዝኾኑ ጥቕስታት ኣርቲክልስ ተለይ ኮይኑ እቲ ካልእ ሲ ናይ ዳርጋ ኮንስቲቱሽን ብዓቕሞም ዘውፅእዎ ሽዑ ማለት እዩ ናይ ኣነባባር ማለት እዩ። እዚ እዩ እናሰፍሐ መፂኡ ሕጂ ኣብ ኣድግደይ ትኽእሎ መፅሓፍ ተለዊጡ ዘሎ ኮንስቲቱሽን ዓለም ማለት እዩ። ስለምንታይ ምዕባለ ወዲ ሰብ ምስቲ ሕልኽልኻት ናይ ናብራ ምስቲ ብዝሒ ናይ ወዲ ሰብ ዝኸይድ ዘሎን ፅማእታት ናይ ድሌታቱን ነፍሲ ወከፉ ሕግታት ከተውፅኣሉ ስለትግደድ ወዲ ሰብ ከዓ ሰራሕ ታሪክ ኮይኑ ንታሪኹ ክቆፃፀር ድማኒ ኣነባብርኡ ዝኸውን ሕግታት ስለ ዝቕይስ እዩ ማለት እዩ። ሕጂ ንሕና ነታ ናይ መወዳእታ ሕቶ ክንምልስ እንድሕር ኮይንና እንታይ ንግበር እዩ ዘሎ? እቲ ካልእ ዘርከብናሉን ዘይርከብናሉን ሕግታት ኣሎ። እንድሕር ናብ ኤርትራ ክንመፅእ ኮይንና ሰብ ዓሚፁና ንሕና እውን ንዕምፅ ነርና ማለት እዩ። ኣቦ ሓጎታትና እውን ይዕምፁ ኣይዕምፁን ነይሮም ማለት ኣይኮነን፣ ይዕምፁ ነይሮም ንሳቶም እውን ይዕመፁ ከዓ ነይሮም ማለት ከከም ሓይልካ ትኸደሉ ዝነበርካ እዩ። ብምሉኡ እንድሕር ርኢናዮ እቲ ናይ ነገስታት ናይ መሳፍንት ናይ ራእስታት ናይ ደጋታት ዝነበረ ኣብ ሓደ ክንጥቕልሎ ተኮይንና ዘበነ መሳፍንቲ ኢና ክንብሎ ንኽእል ማለት እዩ። ምናልባት ዓንቲ ወይ ቁርብ ኮንፍሊክት ከተምፅእ ትኽእል እቲ ናይ መስፍንነት ግዜ ካብ ብላታ ሚካኤል እዩ ጀሚሩ ትብል ነራ ኣብ ኣቁሩብ ክንማየጥ ከድየና እዩ። ምክንያቱ እቶም ኩሎም ራእስታት እቶም ኩሎም ደጋታት ዝነበሩ እውን ከም ዘበነ መሳፍንቲ ዝውሰዱ እዮም ማለት እዩ። ምክንያቱ ኣነባባር ናቶም መስፍናዊ እዩ ነይሩ። ወላ ናይ ጃንሆይ ከይተረፈውኑ መስፍናዊ ኣነባባሪ ነይርዎ ማለት እዩ። ልዕሊ ሕጊ ነይሩ፣ መሬት ይግብት ነይሩ፣ ከም ዝኣመሰለ ኣነባባሪ ነይሩ ማለት እዩ። ስለዚ እቶም ራእስታት እውን ወላ እቶም ናይ ኤርትራ ይኹኑ ናይ ኢትዮጵያ ከምኡ ዝኣመሰለ ኣነባባሪ ስለ ዝነበሮም ርእሰ መራዊ ኣይነበረን። እቲ ቅድመ ርእሰ መራዊ ዝነበረ ስለዝኾነ ንኩሎም ኣጠቃሊልና ኣብ ናይ ታሪክ ፓኬጅ ክነብፅኦም ከለና መስፍናዊ ናብራ ነይሩ ማለት እዩ። ሕጂ እቲ ሽግር ኣብ ታሪክ ዝመፀ ንዓና ሕልኽልኻ እቲና ዘሎ እንታይ እዩ? እቲ ምዕባለ ናይ ሕብረተሰብ ዓለም ናይ ኤሮጳ ዝነበረን ናትናን ዝተፈላለየ ነይሩ ማለት እዩ። ንሕና ድሕር ዝበለ ምዕባለ ክህልወና ከሎ ከማና ዝኣመሰሉ ናይ ስሉስ ዓለም ሃገራት እውን ተመሳሳሊ ናብራ ክህልዎም ከሎ ኣብ እምነት ዝያዳ ኮይኑ ኣብ ምዕባለ ከዓ ዘለቕ ዝበለ ነይሩ ማለት እዩ። ስለዚ ዝወርደና ሓሳረ መከራ ወላ ብመግዛእቲ ዝመፀና እውን ኣምላኽ ኣውሪድዎ ብዝብል ኢና ንምልሶ። መብዛሕትኡ ጥሜት እንተመፂኡና ሽግር ተመፂኡና ዝኾነ ነገር ወረራ ተመፂኡና ፍቓድ ኣምላኽ እዩ ተመስገነ ኣምላኽ ኢልካ ምንባር ሓይሻ ብዝብል ኢና ነውድቆ፣ ኣብ እምነት ነውድቆ ማለት እዩ። ድሕሪ ናብ ኣምላኽ እምነት ምስ መፀ ማለት እዩ። ድሕሪ ሂስቶሪካሊ ተመራመርቲ ሳይንቲፊክ ዝኾነ ብዝኾነ መንገዲ ዝገጥምዎ ግን ዝሕብሩና እንታይ እዩ? ብምልኡ እቲ ርእሰ ማልነት ናይ ምዕራባውያን ሃገራት ናብ ኢንዳስትሪያላይዜሽን ምስ ከደ ናይ ግድነት ናቶም ሳይኮሎጂካል ሜክኣፕ ከዓ እንዳተቐየረ ከይዱ ማለት እዩ። ሕጂ እቲ ክላሲካል ዝኾነ ሃገርነት ክመፅእ ክኢሉ ንሕና ከዓኒ ድሕሪት ስለ ዝነበርና ወዲ ሰብ ከዓ ናይ ምስፍሕፋሕ ጠባይ ስለ ዘለዎ ዋላ ብዓድታት ናትና እንድሕር ከድኩም ኣነ ዓዲ ሸረፈቶ እዩ፣ ግን ሰፊሕ መሬት ነይርዎ። ኣብ መንጎ ዝመፁ ድሒሮም ዓድታት ነይሮም ከም በዓል ዓዲ ፅንዓይ፣ ከም በዓል ዓዲ ሓዮ እዚኦም መፂኦም ዳሕራይ መፂኦም ማለት እዩ። ግን ሓይሊ እንዳገበሩ ምስ ከዱ ነቲ መሬት ናትና ምስ ገበትዎ ኪዱባ ክበሃሉ ከለዎ ኣይንኸይድን ኢሎም ሓይሊ እንዳዓንተሩ ስለ ዝኸዱ ክሳዕ ገሊኡ እውን ምቅትታል ነይርዎ ማለት እዩ። ኣብ ገለ ሸነኻት ንምልክት ዝኣክል ግን ኪኖ ተዓዶም ከይተረፈ ንሓርስ ንሕና ማለት እዩ። ኪኖ ዓዲ ሓዮ ኢና ነውፅኣሉ እቲ ግራት ሕጂ ንሕና ናትና ግራት ኣለና ኪኖ ዓዲ ሓዮ ሕጂ እንታይ ይሕብረካ እሱ መሬትና ከም ዝነበረ እሞ ንሶም ኣብ መንጎ መፂኦም ኣብኡ ምስ ኣተዉ ኣይንወፅእን ከም ዝበሉ ማለት እዩ። እቶም ዓዲ ፅንዓይ እውን ሕዮ እዮም ኢሎም እታ ዓዲ ሓዮሲ ካብ ሕዮ ልመና እንዲ ሕዮ ምባል ሕጂ ንሳቶም ሕዮ ኢሎም ማለት እዩ። በጃኹም ኣብዚኣ ፀጉዑና ኢሎም ነብሪዲ ገለ በርቲዕዎም በቲ ሸነኽ ሽከቲ ዱር ዝበሃል ቦታ ዝነበረ ናብኦም ምስ መፁ
دحن بنو تقمطي لهم تي أبونا لما مالتيو تقميتهم باقيرهم قل سريتهم مالتيو تقرات ناتنا قل قدميو كينوهم ونيرو دحراي قن أين بكم لنا ناتنا عيو سلزبورو ساعة مكتتالول تبسيحو بزخوننا عبيت نقرنا بحقوداتنا نتنقر ناب سلام مليشومو مالتنا بعركي قلمات هم عاد صنعايون بزي عاد فلسطات نيروم مسيوم أبو خوفيلهم حراي صباح نخيد عرس صباح نخيد ندابورس صنيعهم كوف مسبورس صنعايلهم سلز صنعوا مالتي عاد صنعاي تباهيلهم حجي وراتنا عادساتون كلن تنعادسات ترجم اللون كما يجرن ينمسين كما يلن كوفيلن سلمنتاي تشم تحيزنو انتاي ترجم اللو عين فلطون داخلنا ينامبر ناتو كساد سجنيت انتاي مالتيو قال صنع عاد قال انتاي مالتيو هذا عد زخونه عد انتاي مالتيو سي مخنيات اللو مالتيو ابت مريت كمص خلو انا بابار نايت حزب خمس زبلكم منا بغوسنت بحرشا እና ሆነ ስለዝነበረ مقعز نيرو مالتيو كم حيل خادماني مقباتنا مريت نيرو مالتي خمسة مثل نيرو مالت حجي نحنا نابتا مودة تاخذ من تاخذ تأساسر لنا قل تلمنتاينا تحطو بحبر زغل تاريخ حليفنا خنا بقع وسعنان توسعنان كنا بقع سي مخانة تجزينا خنا بقع بعابي ودماني تناي كولونياليزم سكرام بالفرا أفريقيا مش مسألة مش مقاقلونا نساتهم تناتنا سايكولوجيكال ميك اب ناتغير خير كلنا إرتراويان نتي نبرنا أي مسفناو تراي نبرة الرعاية نبرة سمالاو صلواتات إنها خيرو نحنا درجة الساعة عمد كنجزاء خلنا بتليان هذا سايكولوجيكال ميك اب ديفلوب كيرنا مالتي نزيح جي خن حزور لنا نحن زين بقرنا عنا ناب مبعثاوي ناب هاجراوي ترجم كوش دنا زخالة تاريخ مالتي إذا حجي انتخلنا رأينا حجي نحنا بسلام كنبر زي نخيل زرنا وين صلعتنا أو وشتنا زركوب غنو ولا بكوابينا زركوب سي كنقطوهم زي كأننا نمنتاي ونحريلنا بريئتي كل شيء نبلينا خلاتنا ناتنا هاجراوي ناشنال ميكا أبصنعات سلا زي بس حمالتي مالسي جناتي بحر زنبالتات مسانا بهايمانوت ديو بسفناو التحساسبا ديو بستفر علي نقراسي زصعينا هاجر كونسبت كان ابو هذا سلازي كالناي هذا هاجراوي امرت امرنا نقول لها بحبار كساي كسر سلازي كاله نحن حجين ما اقل مالتي حساب هيمانتنا ما اقل حساب عاليتنا ما اقل حساب نتي ناتنا هاجر النسي ناب عاليتنا نغيره مسكالوت كنا زامدون ندل مالتيو كمزي قطمنا زولو تግራይ ትግርኝ ወይ مسكاله هم ዛ መሰለ ናብ ሱዳን ገጽና እንጥምት ወይ ናብ ገለን እንጥምት ማለትዩ ስለዚህ ዘርአው ዝኾነ ተሐሳስባ ምስተሃገራው ዝኾነ ተሐሳስባ ንጭምረው ስለዘለና ጸገም ይፈጥረልና ለዚ ማለትዩ ነዚ ሕጂ ንሕና ተኸሊፍና ዘለና ብፍላይ በቲ ስርዓት ናይ አስመራ መጽኢ ዘሎ ሕጂ ናብኡ ንኽንጥምት ሲ ታኽንገብር ግባና تاينا خنقبر ذل نحنا هاجراونتناتنا كابتا عليتاونتناتنا فلينا خنريول لنا بزر درجة انتو خينو أبني نزرقحو بوتا يلن كمزي ودبس قلصوص وعالسي أبينا هنا موزي تزرقحنا ناب سودان كنزرقحينا ناب يمن كنزرقحينا ناب تليان كنزرقحينا ناب محارة كنزرقحينا ناب دي نزرقحو نقر يلن مالتي ايش قل بتا هاجراوت تحساسبا نحر انتاي مخانا تردينا خنقالس كوينا منالبات حادث امام انتاي هلونا مو شعوينا نصلاتنا ناي وشتن ناي قدامن كنقطموم نخيل مالتي زيا تاقوم نغرنا يلو معالتي تايد بحال تمرتي زنبرت امو خنردا ازغبانا مزا كرنت زغونت نغر مزا حجي تدلي زلا صقيمات اندا زلا نغر كنرخبا خنبقع يغبانا مالتي اب تاريخ ناي قدم كنأسر كم زي بلنا نعوخ نمهارلو كم زلنا نود سب كم ود سب نوصلو لسه مخنيات يبلنا مستقارو مسمحارو مس طليان مس زغونه ነገር سي لسه يبلنا حج مخا زغلوبلايزيشن مس مصم مخاني ابي تزرغحنا ነገር የለም ደቅናን ابي ተዘርግሖም አለው ንሪኦ ዘለና ሁላትና ማለት ግሎባላይዝድ እንዳሆነ ኢኮኖሚ ኸይድ ኮሎ ተዘርእታቱን ግሎባላይዝድ እንዳሆነ ምስኡ ይኸይድ አለው ስለዚህ ነው ወድ ሰብ ከም ሰብ بسبعاونت درجة خنطموت لنا مالتي ينبر بهايمانوت درجة بعاليت درجة بقرة درجة نحركينا ريسايكل كنقورين نخيلنا التاريخ كنا مهارو اللي ترحينا نخيل مالتي
لذي أبتدحور أطمام تخيتا أثرنا أبز حجي زلو انتاي نقول دحارنا توم ربحاتات كي كند بحايلي تمعبالي زبالسي كند بحايلي نتقام اللهم تم ربحاتات بسلام كم يقرنا كنت قام اللهم نخيل كم زي إثيوبيا عنا بدي كنا من قد زخمصون هذا اللي زلوسي سلام تايب سلام أو من قدي ربحاتاتهم كناديو بنكان هابان زي كودو نحنا بخمو من قد تأميتنا ربحاتاتنا بخمو مساتهم أواسيبنا ود سبت راي كونن زواسب تي إيكونومي أواسبي تي إيكونومي دما خمي يقر ربحاتات كواسب كم زلو تردينا نابزخ نستغاقر كنبقع علنا تمهرت زدينها نسيو امبر تمهرتي حدا بي اتش دي وسيله ولا قال وسيله ولا وسيله يلو دحري بامناتات بتنايق 3000 عامت زنبره زبحال ነገር بدرجه زبنه ሙሴን ቅድሚውን ዝነበረ ተዛረበና ወይ بدرجه ሃይማኖት ክፍጠር ከሎ بدرجه ክርስቶስ بدرجه መሐመድ እንድሕር ክዛረበና ኮይኑ ሕጂ ሃገር ክንሰርሕ ኣይንኽእል ኢና ولا حنت سلام ناي سلام هيوت كلنا يكلني مش قربابتناون بسلام ربحاتات كنلاوت ኣይንኽእል ኢና موسوبو ناي قطبان موسوبو ناي ማሕበረሰብን موسوبو ناي ሃገርነትን ከመይ ናይ ጥቕምን ኢኮኖምን ከመይ ከም ምዃኑ ክርዳእና ክበቅዕ ኣለዎ እሞ ነዚ እንድሕር ከነሰጋግሮ ክኢልና ጥራሕና ንሕና ምዕቡላት ሰባት ክንበሃል ንኽእል ሃገራዊ ትርጉም ምስ ዓሌታዊ ትርጉም ብዝተፈልየ መንገዲ ተረዲእና ክንከይድ ይግባአና ስለዚህ አይ ታንክ ዩ ቨሪ ማች ጽቡቅ ታሪክ መፍላት ግን መወዳእታ ከይድና አበይ ንወድቕ እንታይ ጎዲልና ኣሎ ብዝብል ተራዲእና እንዳርከና አይ ቲንክ ንሕና እንጎረባብትና ብሰላም ምስ ዓለምን ከይተረፈ ብሰላም ዘይንነብረሉ ምክንያት የለን ባህላ የቀኒየለን ታንክ ዩ ባሻይ ቡኢናውን ሎሚ ዝገጥሞ ብድሆታትከ ኢልናዮ ንህዝብና ማለት ኣብዚ ሓድሽ ዓለም ዝገጥሞ ዘሎ ብድሆታት ብፍላይ ከዓ ብደቡብ ቅድሚኡ ግን እቲ ናብዚ ኩሉ ኣሳጢሕዎ ዘሎ መላኺ ስርዓት ብኸመይ ክወፀ ኣለዎ ንምባል እዩ ኦኬ ኣቕቢት ክትቦ ትደሊ هو نشتغل نبذا باشاي زبلا እምቦ اب probably misnomer كون يخيليو باشاي تزبل كايوتي ناي مسافن تزبل اب تاريخ ناي اثيوبيا ختمهار كلخا زمن مسافن تيلو يصوعو تاي مالتيو اتنغوس زيكونا زوسنس እቶም ብውግእ ስዒርና ኢሎም ኩሉ ግዜ እንታይ እዮም ዝገብሩ ኣብ ናይ ሓበሻ ባህሊ እቶም ንጉሳውያን ቤተሰብ ኣብ ሓደ ቦታ እዮም ዘቐምጥዎም ኣብ ሓደ ስቶር ከም ስቶር ዓይነት እዮም ዝቕመጡ ምክንያቱ እንተተዘርጊሖም ቻሌንጅ ክገብርዎም ይኽእሉ እዮም ኢሎም ስለዝኣምኑ ክኾኑ ኣለዎም ኢለ ዝብል ኣነ ግን ሓያላት ንጉስ ምስ ኮነ ንሱ እቲ ወሳኒ ኤግዜኪቲቭ ናቱ ማለት እዩ ድሕሪ እዚ ናይ ሚካኤል ስሑል ምትእትታው ግን ንሱ እቲ ዩኣስ ዝበሃል ንጉስ ሓገዝ ደልዩ ምስ ከዶ ዳሕራይ ግን ብምስጢር ይብርትዓኒ ኢሉ እንደገና ምስቶም ኦሮሞ ስምዕ ገብር ስለ ዝረኸቦ ንዕኡ ኣቕቲሉ ካልእ ንጉስ ባዕሉ እዩ ሓርዩ ምፅኡ ካብቲ ንጉሳውያን ቤተሰብ ዝቕመጠሉ ማለት እዩ እቲ ንጉስ ንሱ እውን ብዙሕ ኣይጠቐሞን ዮሃንስ ዲገለይ ዝበሃል ካልእ እውን ካልኣይ ግዜ እውን መሪፁ መስለኒ ካብኡ ንድሓር ዝኾነ ይኹን ሓያል ብረት ሒዙ ዝሰዓረ ንጉስ ይገብር የቐምጥ ንጉስ ማለት እዩ ግን ከዓ ሲምቦሊክ ዝኸውን እቲ ንጉስ በቲ ንጉስ ዘይከይድ ስለ ዝኾነ እቶም ናይ ውግእ መራሕቲ ብዝመደብዎ እዩ ዝኸይድ መዓስ ይፈሪሱ እዚ እቶም ነጋውስ ንሕና ዘርኢ ናይ ሰሎሞን ኣለና ስለ ዝብሉ ቴድሮስ ኣብ ስልጣን ምስ መፀ ቅድሚኡ ካብ ውብየ እውን ሓሲብዋ ነይሩ ሳብ ካልእ ነዊሕ ተኣሽሙ ኣለዋ ቴድሮስ ግን ኣነ ንርእሰይ መወለደይ ካብ ሰሎሞን ዘርኢ እዩ ባዕለ ዝነግስ ኢሉ ንሱ ባዕሉ ነጊሱ ማለት እዩ እምበር ከምቲ ዝበሃል ኣዲኡ ሸያጢት ጌሶ ነይራ ገለ ኢሎም ከማን ይዛረብዎ እዮም ንሱ ኮሶ
ኮሶ دي ኮሶ ጎሶ هو ጌሶ كوسو ንርእሱ እውን ሽፍታ እዩ ነይሩ ኢንፋክት ካብቶም ዓረብ ዝፈልጡ ሰባት እዩ ነይሩ ክሳብ ሽፍታ ኮይኑ ዝኸደሉ ግዜ ነይሩ ድሓር ግን ነቲ ጉዳይ ኣፍሪሱ ንጉስ ኣነ ኮይኑ ማለት ስለዚ እታ ሚስ ኖቨር ዝበልክዋ ኣነ ነቶም ዎርሎርድስ ኣክቹዋሊ ዎርሎርድስ ክኸውን እዩ ዝግብኦ ንሳቶም እቲ ስልጣን ስለ ዝሓዝዎ እቲ ንጉስ ስለ ዘይቆፃፀሮ ንምግላፅ ኢሎም ግን ኣብቲ ታሪክ ናይ ኢትዮጵያ ገለ ዕድል ረኺብና ዝሰማዕናዮ እንተለና ዘበነ መሳፍንቲ ኢሎም እዮም ዝፅውዕዋ ንሳ ማለት ንዓ ንምጥቕላል እየ እምበር እቲ ካልእ መስፍን ኣይነበረን ንሳቶም ጥራሕ እዮም ነይሮም ንምባል ኣይኮነን ስለዚ እዚኣ ንምብራህ ክብላ ደልየ ኣይደኖ ካልኦት ብዛዕባ ዘበነ መሳፍንቲ ገለ ዝሓለፍኩሞ ነገር ይህሉ ብፍላይ ብትግርኛ ዝተምሃርኩም ኣብቲ መጀመርያ ክሳብ ቀዳማይ ክሳብ ራብዓይ ተምሃርኩም ሓፂር ዛንታ ዓለም ዝበሃል ኣሎ ኣብኡ ይጥቀስ ይኸምኡ ኢሉ ማለት እዩ እዚኣ ክብል ወዲየ ኣለኹም ثانك يو عبيد هو بزنا حج بدوها إثيوبيا 3,000 عامات كبلون كلو مهراتنا بهالتي تجارو خا ني إيرترا بفلاي كاتنا كبسا تجرينيا ززارة بهزبي تجراي لهم هاجر كسارحو بحرون نعم نتي تجراي بحال زملكتو بوتا مخانو كبلون كلو زمصوم تاريخات አለው ናይ ሃፀይ ዮሐንስ ዶ ናይ መሪኻት ብሎ እዚ ራስ አሉላ ዶ من دو حجي እዚኣቶም ግን ክንሪኦም ከለና ኩሎም ቶም መሳፍንቲ ናይ ትግራይ ኢትዮጵያውያንን ምእንቲ ኢትዮጵያን እዮም ዝቃለሱ ነይሮም ሃፀይ ዮሐንስ ባዕሉ ምእንቲ ኢትዮጵያ እናተቃለሰ እዩ ኣብ መተማ አንጻር عرب الناتو على سيء دربوش ناتو على سيء وديقو فلازم تم عبيت مسافة تزبهالو كم بعر رأس سيوم أبوون الأول من قشام على تيو كالوتن عبيت زنبرو إثيوبيا ونتهم أمينهم actually تقرأي رأس إثيوبيا لهم زخدو زنبريهم حجنا التاريخ زقلبت اوذ اللو خيدي يسمعني نهاب إيرترا كمسؤم كاللو اتي زنبرا جيزي ناي جيزي مسافنتي ناي اللخبات نابزن نابتن كابتن نهاب إيرترا زنبرا خاء بعل رأسه بيخونو قالوا لا يخون انترينا بحفشو نيجيبيا كيلوميوم بتقولوا قبل ما نيروم مالتي هجي اثنا انا كل حليف حزب إرترا هاجروا سريحوا مجزأة النطليان وديقو دحري انجليز دحري اغاء نتاخ وصئنا تقالس تفليقومنا بجيبيا تيمو كابزي ناس انا مصاكا خم تقولنا نورا عنتون حسكو 3 عامت تقالسو ناس اوصي حدا كانسر زمصنا زي تعسيبو زمصني إرتراونت زخحد لذي اخ حد يزبلوني إساس بولنتنو مالتيو ابز شجرزي نسلا إثيوبيا نإرترا وشت إثيوبيا جيرو سلازريقا ابز بصحنا زلنا امو زخلو اكب دمر زي ابز بصحنا له ስለዚህ ከበድቲ ብድሆታት እዮም ክገጥሞ ፀኒሖም ህዝብና ካብ ቀደማት ሒዙ ፀኒዑ ግን ኣብ ቃልሲ በፂሑስ ናፃ ወፂኡስ እንደገና እውን ኣብዚ ሞደርን ታይምስ ብድሆታት ካብዚኦም ይመፅ ኣሎ ስለዚ እቲ መዋፅኦና እንታይ እዩ እንታይ ክንገብር ምስና ዝብል እዩ ኩልና ናብኡ ንጥምት ዘለና እትፀቢቡና ዘሎ
ክስራሕ ዘይተኸኣለ እንተዓደምካ እንተፀዋዕካ እሞ ሓባራዊ መፅናዕቲ ተገይሩ ርእቶታት ነቢሩሉ ከቃልሰካ ዘኽእል ደረጃ ክንበፅሕ ዘይምኽኣልና እቲ ዕንቅፋታት ዘይምፍላጥና ድዮን ወይስ መድሃኒት ክንረክብ ዘይምብቃዕና እዩ እዚ ክንሪኦ ንደሊ ኣነ መምህር ናባኸ ኣብዚ ዝበልካዮ ክሪኦ ከለኹ ሓደ ሓፂር መፍትሒ ኢና ንፅበ እቲ ፕሮብለምናትና ገሊኡ ፀቢቑ ዘይበርሀ ገሊኡ ከዓ ሓያል ክንሱ ሓፂር ኣቋራጭ ዘለዎ ኢና ንደሊ ማለት እዩ ኣቋራጭ ብሓፂር ግዜ ክንውድኦን እንዳደለና ከለና ግን ከዓ ካብቲ ቀሲልካ ንኩሉ ነገር መፅናዕቲ ጌርካ እንዳተረዳዳእካ ትኸዶ ዝነውሐ ግዜ እውን መሊሱ ይወስደልና ኣሎ ዝብል እምነት ኣለኒ ስለዚ ኣነ እንታይ ይብል ነዚ ነገር እዚ ክግጠም እንተኮይኑ መጀመርያ ሓደ ዓይነት ትራኻት ናሬሽን ከነጥር ኣለና ይብል ማለት እዩ ፕሮባብሊ ከመይ ጌርና ንብላ ገለ ይብልን ግን ከምዚ ባሻይ ክብሎ ፀንሐ ኣብታ ሃገርና ዘተኮረ ንኩልና ክንኮና ንኽእል ናሬሽን ሓዝ ማለት እዩ እዚ ከብለኒ ዝኸኣለ እንታይ ዝርኢ ዘለኹ ሕጂ ሓደ እቲ ኣጋዝያን ዝበሃል ዘረባ ክንጥቀመሉ ንኽእልና ምክንያቱ ኦልሬዲ ሓደ ሳይድ ሒዙ ስለ ኣብ ሓንጎል ደቂ ሰባት ሰፊሩ ስለ ዘሎ ሕጂ ከዓ እንታይ ይሰማዕ ኣለኹ ኣብ ሓደ ብሄንድዐ ዝረኣኽቦ ናይ ትግራይን ናይ ኤርትራን ሓደ ሰልፊ ክንገብር ኣለና ዝብል እውን ዝሰማዕክዎ ነገር ኣሎ ማለት እዩ ሕጂ እዚ ሞር ዘረባ እዚ ነተናትና ብዙሕነት ነተናትና ንዑ ይውድሆ ኣሎ ኢለ ስለ ዝኣምን ሰባት ኮፍ ኢሎም ዝተኻእለ መጠን እቲ ናይ ትምህርቲ እንተኣሽሙ ዘለዎ ኮይኑ ሓደ ናሬሽን ክፈጥር እሞ እዚ ናሬሽን እዚ ኣብ ናይ ኤርትራ ሃገርነት ሰረት ዝገበረ ክስገሩ ዘይብሎም ነጥብታት ኣስፊርካ ብሓባር ተረዳዲእካ ምቕፃል እዩ ምክንያቱ እንታይ እዩ ኣብቲ ቃልሲ እንታይ እዩ ዝመፅእ እንተዳሪእካ ኦኬ ብቕንዕና እዚ ክገብር እየ እንዳበልካ እሞ ክሕወሱ ኣለዎም ካብዚ ኢልካ እንተመፂኻ ገሊኦም እንታይ ይርድኦም ኣሎ ኣነ ወካሊ ናይዚ ኤትኒክ ግሩፕ እዚ ስለ ዝኾንኩ ግድነት ናተይ ዝብሉ እውን ኣሎ ክመፁ ይኽእሉ እዮም ስለዚ እቲ ቀንዲ ነጥቢ ግን ከም ሃገር ክንሰግሮ ዘይግባእ ሓደ ናሬሽን ክነምፅእ ኣለና እንተዘይኮነ እንታይ ኢና ንርኢ ዘለና ኣባናሲ ከም ራስ ኣሉላስ ከም ወራሪ ኣብ ኤርትራ እዩ ዝፍለጥ ብዙሕ ተኣሽሙ ይኮነን ግን ጅግና ምዃኑ ዘረድእ ናሬሽን እዩ ዝመፃና ዘሎ ማለት እዩ እዚ እንታይ ማለት እዩ ምስቲ ናይ ትግራይ ዘሎ ዝምድና ዝተሓዝ ዓንተበይ ዝበልካ ገዳሲት ነጥቢ ነይራ ሓንቲ ሰበይቲ ዛሪበየን ብከሰላ እዚ መሬትና እዩ ገለ ኢለን ዝበልካ እየን هو بقدارف ወኮሚ ነይሩ ባይዘወይ እቲ ብሽሕን ሸዓተሚትን ዶብ ክገብሮ ከለዉ ጥልያንን ዮሃንስ ምኒልክን ብሽሕን ሸዓተሚትን ዝነበረት ውዕል መረብ ክትከይድ ከለካ ማይ ኣንበሳ ዝበሃል ቦታ ኣሎ ኣብቲ መገዲ ማለት እዩ ካብ ማይ ኣንበሳ ትኽ ኢሉ ዝኸይድ መስመር ናብ ኣጥባራ ዝላገብ እዩ ነይሩ እቲ መስመር ካብ ኣጥባራ እንድሕር ዳ ልክዕ ኖ ተኸቲልካ ከይድካ በዓል ከሰላ ከይተረፈ ገለገለ ኤርትራውያን ክዛረቡ ይሰሚዐ ከሰላ ኮነ ኤርትራ ይኽብሉ ይሰምዐ እዚ ነይሩ እቲ ዶብ ቅድም በቲ ከዓ ሱዳን መንያሽማ ሃበን እንግሊዝን ጥልያንን ካብ ኔው ካብ ብባሕሪ
ቀይሕ ባሕሪ ጀሚሮም መፅኦም ዝራኸብሉ ቦታ ነይሩ ማለት እዩ ግን ድሕሪ ዓመት እንታይ ኢሎም እንግሊዝ ደልዮማ ነታ እዚ ኣፍራይ ቦታ እዩ እቲ ናይ መንሽሙ ዘለዎ ቦታ ናይ ሕርሻ ዘለዎ እዩ እዚ ፈሸጋዲ ገለ ዝበሃል ቦታ ኣብቲ ከባቢ እዩ ዘሎ መስለኒ ስለ ዝደለይዋ እታ ካብ ማይ ኣንበሳ ትኽ ኢላ ናብ ኣጥባራ ትኸይድ ገዲፎም ሽዑ ይበዓል ባድመ ንመሬት ናይ ኢትዮጵያ ወሲድካ ንጥልያን ሂቦም እታ ናይ ኣጥባራ ዘላ ዓልከሰላ ከይተረፈ ትሕውስ ናብ እንግሊዝ ዝኸደት ማለት እዩ ኣብ ትሕቲ እንግሊዝ ስለ ዝነበረት ትስምምዕ ሽዑ እዚኣ መዓስ እዮም ገይሮማ 1901 እዮም ገይሮማ ማለት እዩ እንታይ እቲ ሽዑ ዝኸይድ ነበረ ምስቲ ህዝቢ ስምዒቱ መን እዩ ኣዝማዱ እንዳፈለጡ ይገብርዎ ነይሮም ክኾኑ ይኽእሉ እዮም ግን ከዓ ኣፈላልዮሞ ማለት እዩ ሕጂ ንሕና ተመሊስና እቲ ዶብ ጥሒስና ክንከይድ ተዳ ኮይና ኣብ ሽግር ኢና ክንኣቱ ኣብ ዶብ ከሎ ሕውነቱ ምስ ኢትዮጵያ ዝዳወመና ከመይ ጌርና ሕውነትና ንሃንፅ ምስ ሱዳን ዘለዉ ሕዋትና እውን ክሳብ ስዋኪን ዘሎን እዩ ከመይ ጌርና ዝምድና ምስኦም ንሃንፅ ግን ከዓ ንሕና ከም ኤርትራውያን ኣብታ ሃገርና ጥራሕ ክንነብር ስለ ዘለና እቲ ናይ ዘላን ናብራ ናይ ጉስነት ዛብራ ሎም እንዳጎደለ ይኸይድ ስለ ዘሎ ኩነታት እንዳተቀየረ ይኸይድ ስለ ዘሎ ወላ ኣብ ኤርትራ ዘለዉ ናይ ምስ ከብቲ ዝኸዱ እውን ሕርሻ ለሚዶም ኣብ ዝሓርሰሉ ዘለዉ ኣብ ንግዲ ደረጃ ንክኸዱ ቃልሲ የድልዮ ትምህርቲ የድልዮ ሓበሬታ የድልዮ ናይ ትራንስፖርት ቦታ የድልዮ መምህር አንተወይ ትብሎ ነበርካ ፅርግያታት ኩሉ ዓንዩ ትብሎ ነበርካ ጥልያን ምስ መፀ መገዲ ፈጢሩ ሰብ ክላለ ዝኽኣለ እውን እምበር ጎረቤት ከሎ ሓደ ጎቦ ከዊልዎ ናብኡ ገፁ ከዓ ስለ ዘይከይድ ብኡ ሰጊሩ ስለ ዘይከይድ እቲ ሰብ ከም ርሑቕ ዝነብር ነበረ ኮይኑ ዝነበረ ኣብ ግዜ ጥልያን ግን ትራንስፖርት ሰሪሕሉ ክራኸብ ክኢሉ ንሱ ቤዝ ጌርካ ኣብኡ ኢኻ ትሃንፅ እቲ ኢንፍራስትራክቸር ነቲ ሃገር ከተራኽቦን ብሓደ ክነግድ ከም ዘለዎ ትገብሮን ኣባና ግን ነቲ ኣብ መንጋድ ዝጀመረ ከይተረፈ ኮእዩ ክጥፍኦ ተቃሊሱ ዝሕጅ ዘሎ ስርዓት ማለት እዩ ስለዚ እንታይ እዩ ዝብል ብኣጠቃላሊ ሓደ ናሬሽን ምፍጣር የድልየና ኣሎ ዊ as Eritreans እዚ ዝመፀ ዝበታተነና ዘይኮነስ ዊ as Eritreans ሓደ ናሬሽን ፈጢርና ኣብ ሃገርነት ዘተኮረ ፅዑቕ ዝኾነ ታሽሙ ክንገብር ወፈራ ክንገብር ግን ዝተፀንዐ ነገር ክንገብር ኣለና ማለት እዩ እቲ ኩነታት እንተርእና መን ይሓስቦ ነይሩ ሱዳን ከምዚ ትከውን ኢሉ መን ይሓስብ ሓሲብኩሞ ትፈልጡ ኣብ ዘለኹም ሱዳንስ ከምዚ ዓይነት ኣስሉ ተባኢሶም ሱዳን ኢዶም ወስከይ ተባሃሉ ድሓር ፅንሕ ኢሎምን ይቐረበለለይ ዝበሃሉ ሱዳናውያን ባህሮም ከም ኤርትራውያን ዘይኮነ ሓደ ክልተ ሽዑ ወስ ዝብል ዝተሃራረም ዘይኮነስ ብሰላም ዝነበሩ ኣህዛብ እዚ ሕጂ ንሪኦ ዘለና ናይ ሱዳን ኮይኑ ማለት ስለዚ እዚ እውን ኣብ ግምት ወሲድና ምስቲ ዶብና ምስ ሱዳን ዘሎ ብሰላም ከመይ ንነብር ከመይ ንተሓጋገዝ ምስኦም ምስ ኢትዮጵያ ከምኡ ምስ ጅቡቲ ከምኡ ክንሰርሓሉ ንኽእል ግን ንሕና ኤርትራውያን ኢና እሞ እዚኣ ኤርትራውያን ትገብረና ንኩልና ዘይተንፅለና ሓደ ታሪኻዊ ናሬሽን ክንፈጥር ኣለና ኢለ ይሓስብ ማለት እዩ ዘይሆን ካብኡ ንድሓር እቲ ዝበሃል ዘሎ ብትምህርቲ ብመፅናዕቲ እንዳገበርካ ቀስ እንዳበልካ ካብዚ ሕጂ ዘሎ መንእሰይ እንዳረዳእኻ እንዳተረዳእኻ ክትከይድ ከለኻ እቲ ዝሓሸ እንተዘይኮነ እዚ ሕጂ ዘሎ መንእሰይ እውን ሓቁ እዩ ህድእ ኢሉ ክነብረሉ ዝኽእል ኣይኮነን ተማሂሩ በሎ ህረሞ ግበር ኣይትግበር ጥራሕ እዩ ዝፈልጥ ከምኡ ኮይ ዝኸይድ ዘሎ ወላ እዚ ሕጂ እንተረኣናዮ ወላ እዚ ሕጂ ኣብዚ ናይ ብርጌና ሓመዱ እንተዳሪኽሞ ዘተዓርቐና ይንደልንና ከምኡ ይበሃል ዲ ዛቱ ኣብ እንታይ ሽሙ ዘተዓርቐና ይንደልና ወይ ምሳና ኮኑ ወይ ምስኦም ኮኑ ኢልካ ዘረባ ኣሎ ዲ
كم قلنا نسمع لنا ايموشن هو الايموشن قطاطر زي مخاد كيلكا قم نقر تسرح كيل اكزاكتلي ما كما اخبل لي قرب حجز انت قنت لي ودي له هو قلنا ابدي اخري انت ايدي لك انا بشاك بمحلافي بقولته ملسي سلن نصب ايكونن تشجرنا انا بوغني قلته في ملسي نصبيلو نزي حبالا السي يلي كونن جن عفون فنوتون يناخ النسع زي كالناكو عفن فنوت كنسع اي كالنا قروب النت مونتاي نقبل ب ومازجي بولك يخون بودبا مونتاي حيش يلخ اربك كخيل سخاخاهم إزي أنا كنت أفنفنوت قروب كنسا زي كألنا ما بقاس زخون ببزلنا قن حبيكا زي مكلاس زبلو زمصوت انكتات نزرارت كمين تجمرنا يوئي بخمين تجمرنا يوئي كابزي انت كنوص النخل إيتي نالبات كانوا قعلوا ما بقى دخل رخبرلو نخل زي أنت نقبرس ما بقى دخت كون تخل كنقولوا نخل باشاي which is very good now finally ናብታት ለና መጽናት ዘለና ብጣዕሚ ጽቡቕ ምክንያቱ ነሮ እንታይ am ዝብሎ ለቤት ዘሮ ዘሮ ለመሬት ዲ هو ከድና ሲ ናብታት ለና ምምጻእና ከምኡ ክኸውን ኣሎ እቲ ኣብ ዝኾነ ይኹን ገዛ ነልዕሎ ርእስታት ሲ ተማዊትና ወላ ወጢጥና ወጣጢጥና ሲ ናብቲ ከረንት ሲቹዌሽን ከም ልጥምት ክንገብሮ ኣለና ማለት እዚ ሓደ ካብቲ ዓብ ሆምወርክ ናትና እዩ ማለት እዩ ናይ ኩሉ ገዛውቲ ኣብ ኩሉ ገዛውቲ ዝግበር ዙማት ሳምታይምስ ነቲ ህሉ ኩነታት ረሽዕሲ ኣብ ካልእ ኣምራት ወዲኡ ይኸይድ ማለት እዩ ሕጂ እንድሕር ከምኡ ኮይኑ ነቲ ሸጊርካ ዘሎ ነገር ትፈታሕ ኣይትኽእልንኻ ኩሉ ግዜ ክተዛምዶ ኣለካ ንምንታይ ኢኻ ትርእስ ትምፂኻዮ ዳሕራይ ከም ምንታይ ትዛዝሞ ዲኣነት ዝፈተኽዋ እታ ናይ መወዳእታ ሕቶ ብመፀት ብኡ እየ ምክንያቱ ናብቲ ሕጂ ዘሎ ህሉ ኩነታት ስለ ተእትወና ማለት እዩ ስለዚ ንመላላእ እንዲና ዘለና ከምቲ ወዲ ቡስ ዝበሎ ናሬሽን ከመይ እንታይ ዓይነት ናሬሽን እዩ ዝህልወና ዝብል ጉዳይ እዩ ማለት እዩ ኣብዚ ሕጂ ኣየና እቲ ናሬሽን እንድሕር ክንብል ኮይና ንዓለም ኣብ ዓለም ዝወዳደራ ዘለዋ ኮንሰፕትሲ እንታወት እየን ኣየኖት እየን ኣብዚ ዓለም ተሃላልኽቲ ኮይነን ዘለዋ ምልክን ዲሞክራሲን እየን መስለኒ ሶፋር ካብቲ በፂሕናያ ዘለና ደረጃ ማለት እዩ ምናልባት ከም ፍልስፍና ኪንኡ ዝውጥጥ ነገራት ቅድሚ ሕጂ ተምሃርናዮ ወይ ዝፈታተናዮ ክህሉ ክእል ክኸውን ግን ናይቲ ዘለናዮ ክንገብር ኣብ መንጎ ምልክን ዲሞክራሲን ዘሎ እዩ ማለት እዩ ብትኽክል ዲና ንዲክቴተርሽፕ ንፈልጦ ኩላትና ማለት እዩ ከም ሃገር ደረጃ ብትኽክል ዲና ከ ዲሞክራሲ ንፈልጦ እንታይ ከሉፕ ሆልስ ኣሎ ኣብ መንጎ ክልቲኡ እንታይ ኤክስፕሎይት ዝገብር ነገራት ኣሎ ዴሞክራሲ ጥዑም መሲሉ ክረኣየና ከሎ እንታይ ከሎ ኣሸጋሪ ሸነኻት ንሱ ዘሎ ክንጥንቀቐሉ ዝግባአና ድማ ብትኽክል ነቲ ናሬሽን ክንፈልጦ ኣለና ማለት እዩ ዲሞክራሲ ዘበስ ወይ ማለት ኣይኮነን ስለምንታይ ክብሉና ከለዎ ሲዋ ከምዝን ከዓ ድማ እኮ ከሸግረካ ክእል እዩ ከምዝን ድላይካ ክትዛረብ ድላይካ ክትፃረፍ እውን ዘፍቅደልካ ሸነኻት ኣሎ ኣብ ገለ ኣብ ዓድኻ ከም ባህልኻ ትጥቀመሉን ከም ባህሊ ናይ ካልኦት ሃገራት በፂሖሞ ዘለዉ ዝጥቀመሉን ክፈላለ ስለ ዝኽእል ሕጂ ነየናይ ኢኻ ትወስድ ካብ ካልኦት ነየናይ ናትካ ኮንቴንት ትገብር ናትካ ኸ ኣገዳሲ ዝኾነ ናይ ኣቦታትና ሕጂ ኣገባብ ኣፈታትሓ ግርጭት ኣለና ማለት እዩ ሽም ኣይንሃቦ ዲሞክራሲ ኢልና እምበር ክንትርጉሞ ከለና ዲሞክራሲ እዩ ማለት እዩ ከመይ ጌርካ ነቲ ባህልኻ ክሳዕ ደም ምድቕቓስ ከይተረፈ ዝበፅሕ ነገራት ኣሎ ማለት እዩ ምብድዳል ዘለዎ ነገራት ተልዩ እንዳፀረካ ዘድልየካ ከዓ ካብቶም ምዕቡላት ሃገራት እንዳቐዳሕካ ኮፒ ፔስት ዘይኮነሲ እንታይ ትወስድ እንታይ ካብ ናትካ ትጥቀመሉ ክቕፅል ዘለዎን ክምዕብል ዘለዎን እናረእኻ ምኻድ ከድልየና ዊች ሚንስ እቲ ናሬሽን እቲ ምልኪ እቲ ዲሞክራሲ እቲ ሶቨሬኒቲ ልኡላውነት ዝበሃል
بصبيب عينت زي كونسي بسفح عينت كساب ولك أسب بصحكم مخانو لولاونت بدرجة مريت تراي زي كونس بدرجة ولك أسب المسؤولون كمان كي ترفع كقلت زلون كنردو زقبانا كم مخانو مرأي مالتيو حادنتك تا يونيتي تبهالك باكيج كتمسخ خلا تصلع نجار ذا يكونتن كما يجرا جن حادنت تمسخ بروسس ناتا كردانا ويزاوت بروسس ندعر جامب غيرنا حادنت كنفتر نخيل كوينا قوس لذيكل أبقال قريتشت كنأتو نخيلنا مالتي منياتو ود سب بحرياتو ناي تقمتات تأمات سلازخونه بمسرح انت لي بس هو بفلتات بتمرتت لي بس هو متققا من دحر زي تردي هو ربحي غير نلو سلازبل ابقچت يخاطو زغيل مال سلازي بمسرح افريكان يونيتي نابنت نهلي تعومي افريكان يونيتي خلو كاب حبر شجرات كخت قطمن ربحات كخت لواطن جن بترايو مسدور افريكان يونيون بدي مسرح كمصخ له هابز نبيوتهم تنبيتي بعلاتهم كم بعد نكروما كندي عامتات كوينو له سلامنتاي كمص زي كاله الا كنحسب علينا بعد مسرح يدلي نسون مسرح ناي معبالين من ردان يدلي مالتيو لذي بس اذا تعرفوا دله مسرح مو تايزا امسل الا فنصنع يقبانا مالتيو نعو مسللنا حاده شعوب سقمتي بسقمتي كنكاين نخيل بزي بلان كم عنتو يتقصو صنعكم ناي برجيد نحمدو نايكم زا مسله ياكل رانايو زياتهم من سياتيو كم ديجري معك ديجري تشكمهم አለው تخوينهم داي مسلات ابيو كنبل زبل حتو كنملش كنبقى علنا مخنياتو قاليو بزي بلان خيد قاليو كم تعنتوين لو زنورنا بعاليتاو متسار خيد دلي بحواتينا دو قالو زبحال نغرات كخيد دلي نحطو هاجرنت زحطو حرقه ولدي اتاتيرو خيد دلي حجي انتاي قبركازي كندز كبكاس فاحي بلكا مالتي جي نتوم كونسبت ناي يونيتي نتوم كونسبت ناي ملكي ناي ديموكراسي ناي سوفرينيتي ناي قوام ناي لعلنا حقي ازيوم بغبو كردونا لهم ان فاكت نزيوم زمهور اكارات بدنبي كنفر لنا مالتي اب كل غزاوت تخيدهم زمهرو اب كل غزاوت تخيدهم زردو زعبا زم كونسبت زياتهم شعوينا انا شعوت كونسبت مستردانا وي كان جو باي بلان مالتي هذا سب هذا مهور سب هذا زلع تمرت زواهله لسب معات ديجري تشكمه زي بلان زخيد حدا جن ديت مهرسب ببلان زخيد يشنفو سلامنتا إساس كشنفنا غيرالو سرعتنا إساس كابانا استمهار خابزومنا زلونا مهارات ندعال سلازغونا دي نو ببلان سلازخيد ينسو غنياتو عنت بلان عميتو أنا نزا هاجر زيع كدقصان لني بدليتي كحد بلن خقبرائي زيرو خطرفائي زبل نزيع سنو نخيسو مسوم نعوغو زمعدو دلايم كقبرو زغور قبت حيلتاتنا عالم تزاميدو كما غيرنا مالتي حجي ببلان سلازخيد يعوت لنا لمال كسابنا حنا تردينا نغيحنا نتو كونسبت خبلت صنعاخو تردينا ببلانك درجة حسعان خيد كومون تدي قبرنا بمدب تدي كيدنا قابت مدبنا مدب كيوس انا قلتمتم نبلكوينا ولا حنت خنا شنفوين خيلنا السون تتغيره كالوتي موصو مالتي خمزا مسلو مسخولو مالتي ابع بفلا بزلنا عالم مالسي زلنا جلوبال سيتويشن بعلمن يوم تم حيارات عملت اكلات ناشتو كورا فريوم نحبرت سب زبدلو بعلمن يوم كمزي بايدن زول حجي ان اسرائيل انت زي تقولسي فطرنا يعني نحنا نكوت اكيد وابعدم اكل معلم حجي انتي مالتي بخاله ازر اربع نزوم فلسطين بهالش كنت فومينا باسرائيل غيرنا كتبل تقليها الشيء لوجيك بس كما ها قبر له ماتي لذي حزب عالم كان حجي نت زيد لا يزخونه اسسرات قديفو نت مسرتاو اسسرات ناي ديموكراسي ناي سبيريتواليتي نو بدرجه هايمانوت ديكونس درجه سبعاونت ترديو ازمادو ناي قارسب عالمن مخانم فليتو حاليوتاو خوينو قرب كله بوينا نحن حجي اسرائيل ددنقصنا نبخيلو من نبرلو من زلنا امبري بهايمانوت سلنراخه بان فلسطين معناته بهايمانوت سلنراخه ويبزر سلنراخه እሱ ይኮን ተገዛ ሓይሊ ሰብአውነት ይተቀል ነገር ማለት እዩ ሕጂ እዚኦም ዮምቶም ንሕና ክንፈልጦም ዝግባአና ምሁራትና ካ ቻሌንጅድ ክኾኑ ኣለዎም ብደይ መስርሕ ክኾዱ ከም ዘይግብኦምን ዘድሊ ትምህርቲ ከዓኒ መጽናዕቲ ገይሮም ክመፁናን የድልየና ኣሎ ተደይ ኮይኑ ስቂሎም ኣነ እዚ ክንዚ ኣክል ዲግሪ ለነ ድሕሪሎምና እሞ ድማኒ ብደይ ፕላን ዝኸይድ ብደይ ፕላን ሓድነት ከምፁ ብድሑር ኣገባባት
ጨፋሊቆም ዲዮም ከምፅኡልና እንተኮይኖም ሎሚ ተጨፋሊቕካ ሓድነት እንድሕር ጌርካ ድሕሪ ፅባሕ ትብተን ወላ ሓንቲ ከምኡ ማለት እኮ እዩ ሕጂ ሪዲዛይን ክንገብራ እንድሕር ኮይና ገሊኡ ርእስታት ኣሎ ሕጂ ንገሊኡ ዝወፅእ ቀዳመ ሰንበታት ኣቐሚጦሞ ዘለዉ ርእስታት ኣሎ ሪዲዛይን ክገብርዋ ኢትዮጵያ ዝደልዩ ዝብል ርአ ሓደ ቦታ ማለት እዩ ማለት ሪስትራክቸር ክገብርዎ እቲ ኢስት ኣፍሪካ ደልዩ ኢትዮጵያውያን ይብል ኣሎ ዋ እንታይ ማለት እዩ እዚ በዓል መን እዮም ከምኡ ክገብርዋ ደልዩ እታ ኢትዮጵያ ትበሃል በዓላ ኸ ኣላ ድያ ከም ኢትዮጵያ ዋላ ከም ሃይለ ስላሴ እኳ ዘየላ ዋላ ከም ደርቢ እኳ ዘየላ ሕጂ ናይ መንዳ እቲ ዘረባ ክትብሎ ከለካ ሕጂ ክትመራመረሉ ኣለካ ሓደ ምሁር ክመራመረሉ ኣሎ እምበኣር ከምዚ ዝብሉ ኣካላት ኣለዉ ካልኦት ዕንፍሽፍሽ ከእትውልና ምእንቲ ብግቡእ ምእንቲ ወፃዓና ፈሊጥና ሓድነትና ብፕሮሰስ ከነምፅእ ክንዲ ዝግባአና ኣብኡ ሕልኽልኽ ክፈጥሩ ደልዩ ኣለዉ ወይናትሎም ክንከውን ኣለና ከምቲ መን ዝበሎ ቡሽ ዝበሎ ንእሽተይ ዝበሎ ኤዘር ዩ ቢ ዊዝኣስ ኦር ኤገንስት ኣስ እዚ ዓይነቱ ፎርሙላ ገይሮም ይመፁ ኣለዉ ማለት እዩ ከምኡ ዝብሉ ኣለዉ ማለት እዩ ወይ ኣብ ሕንፍሽፍሽ ክንነብር ኣለና ወይ ምስኦም ክንነብር ኣለና ነዚ ኢንትሪግ እዚ ኣለሊና ኢና ንሕና ሕጂ ክንቃለስ ዝግባአና እሞ ማለት ብጣዕሚ ኣገዳሲ ክስታ ኢና በፂሕና ዘለና ለይትን መዓልትን ከማን ክንካትዓሉ ዘይፅገብ ነገራት እዩ ምክንያቱ ዘድልየና ረቑዓ ነጥቢ ስለዝኾነ ፋክተር ስለዝኾነ ብጣዕሚ ኣገዳሲ እዩ የቀኒየለይ ክንመላልኣሉ ዘለና ፀቢቕና ኢና ማለት እዩ ምስ ፕሪቬይሊንግ ሲትዌሽን ዝገጥመና ዘሎ ታንክ ዩ ታንክ ዩ ባሻይ እሞ ከምቲ ዝበልኮ ፅቡቕ መበገሲ ሂብና ኣሎ ኣቕቢት ብተኸታታሊ ከነቕርቦ እቲ ዘሎ መደብ ንዕኡ ከመይ ጥዕሚ ኸውን ነዛ ርእስቲ እዚኣን ዝኽተላ ኣርእስትታትን ኣብ ቀዳም ድሕሪ ቀዳም እናበልና ክንውድእ ንኽእል ዶ ኣብ ክልተ ኣብ ሳልሳይ ግዜ ወይ ከዓ ሓደ ድሕሪ ካሊእ ምስ ከጋጥሞ ዝኽእል ካሊእ ፕሮግራምስ ብምዝማድ ክንሪኦ ክንፍትን ኢና ማለት እዩ ብዝኾነ ግን ፅቡቕ ናይ ሓበሬታን ክትአን ምሸት ኣምሲና ኣለና ትቐንዲ ዘብፅሓና ዘሎ ህዝቢ ኤርትራ ዝኩሉ ሓሊፉ ሃገሩ ነፃ ኣውፅኡ ሰላም ከይረክብ ኣብ ውሽጡን ምስ ከባቢኡን ቀንዲ ዕንቅፋት ብኸመይ ክብታሕ ይግብኦ እቲ ኩሉ ግዜ ዘቃ ንሕና ንኢሳያሳዊ ሚልኪ እቲ ቀንዲ ሽግር ናይ ሃገርናን ህዝብናን ምዃኑ ኣሚንና እንተደኣ ተቐቢልና ቀዳማይ ዕዮና ነዚ ምምላስ እዩ ዝኸውን ማለት እዚ እውን ኣብ ክታ ክኣቱ ዝግብኦ እዩ ምክንያቱ ከምቲ ዝበሃል ምስላት ተደጋጊሙሉ ሱታ እዩ ህበይሲ ወዲቓስ መዓት እሾኽ ተወጊ ኣብ ኩሉ ነብሳ ሕጂ እቶም ኣሕዋት ኣህባይ ድዮም ወዲቓ ሰብ ረኺቧ የኣርዩላ ነይሮም እቲ እሾኽ እታ ቀዳመይትሲ ኣብ መቐመጫይ ዘላል ግሱለይ በለት ይበሃል ምክንያቱ ኮፍ መበል እንተረኺባ ባዕላ ክትኣርዮ ስለትኽእል ማለት እዩ ስለዚ ሕጂ ንሕና እቲ ቀንዲ ሽግርና ኣብ ውሽጥና ዝተፈጥረ ስለዝኾነ ንውሽጥና ከመይ ጌርና ከነፃርዮ ንኽእል መታን ካብ ደገ ዝመፀና ብድሆታት ሓቢርና ክንገጥሞ ክንክእል ሓደ ናይ ሰላም ህዝብን ሃገርን ከምቲ ዝተበገስናዮ እንድሕር ኮይኑ ናይ ሰላም ሃገር ኮይና ክንቅፅል ብኸመይ ዲፕሎማሲና ንሐይር ምስ ከባቢና ሃገራት ምስ ዓለም እዚ እቲ ክግበር ዝግብኦ እዩ ግን ሎሚ ውግእ ብከምዚ ኢላ ሓሊፋ ምስ ሃገር እዚኣ ዳሕራይ ከዓ ክትቅፅል ኣለዋ ምክንያቱ
ውልቀ ሕልሚ ሓደ መላኺ ክሳዕ ዝትግበር ህዝብና ኣብ ውግእ ክነብር መንእሰይና ኣብ ውግእ ክቕፅል ብሰንኪ እዚ ከዓ ህዝብና ኩሉ ሃብቱ ናብዚ እናተጎንኮ ስለ ዝኸይድ ኣብ ድኽነትን ኣብ ምፅወታን ይኽነብር ስለዚ እዚአን ኣድቂቕና ክንዘራረበለን ዝግባኣና ነጥብታት ብቅደም ተኸተል ማለት እዩ ክኾና ናይ ግድን ይኸውን ኣብ መንጎ ኣብታ መእተዊት ዝገለጽክዋ ሕጂ ክንከታተላ ዘለና ማለት እዩ ናብ ትራምፕ ዝፀሓፎ ደብዳቤ ሕጂ መልሲ ረኺቡ ኣሎ ሓደ ካብኡ ከዓ ናብ ኤርትራ ገጽኩም ከይትጥምቱ ኢልዎ ኣለና ኣብይ ትመርገጽ እሱ እዩ ዘሎ ምናልባት ኢሳያስ ጽበዮ ናብ ኣሜሪካ ተዓዲሙ ኸይድ እሞ ከምቲ ንሩስያ ዝኸዶ ትዛረብ እዩ ሕጂ ካበይ ናበይ እዩ ዝብል ዘሎ ስለምንታይ ከ እንታይ ንምዕዋት ከ ዝብሎ ነቶም ዝርድኣና ብሩህ እዩ ህዝብና ግን ክርድኦ ብዝኽእል መገዲ ከንሕልፈሉ ክንክእል ኣለና ብየ ተደለየ ንየማን ተደለየ ንፀጋም እናፀፍዐ ንህዝብና ሓንቲ ዕላምኡ ንምዕዋት ይኸይድ ዘበለኒ ኣብቲ ዴሞክራስን ምልከን ዝበሎ ባሻዩን እንታይ ዝሓቁነና ዘሎ ሪሊ ዴሞክራሲ እንታይ እዩ እተን ዴሞክራሲያውያን ዝበሃላ ሃገራት ከ ብሓቂ ነቲ ዲሞክራሲ ዝበሃል when it comes to us ቶም foreigners ንዓቶም ዌስተርን ዩሮፕ እና ኣሜሪካ ዲሞክራቲክ ካንትሪስ ዝበሃላ ብዲሞክራቲክ principles ይመሓራ ዝበሃላ ናባና ከመፃን ከለዋ ዋጋ የብሉን እቲ ዴሞክራሲ ዘገልግለን ክሰርሓ እየን ዝደልያ እቲ ህዝቢ ክሳዕ ዓምደይ ጨፍለቕ ብዘየገድስ እቶም ካልኦት ብምልኪ ዝኽሰሱ እንተሪእናዮም ውን ካብናትና ዝኸፍአ ማይሚን ካብናቶም ዝኸፍአ ናትና እዩ ምክንያቱ ነንሕድሕዱ ክዘራረብ እኳ ኣይኽእልን ብፅፅ ክብል ኣይክእልን ምክንያቱ ምዝርራብ እንተጀሚሩ ን ብዛዕባ ጉዳይ ሃገሩን ብዛዕባ ኩንነቱን ምስ ዓለም ዝምድንኡን ንምንታይ ዝኸይዳሎን ኣብ ዝብል ምዕብልና ኣብ ህዝባዊ ውደባ ኣብ እምቢተኝነት ዝኣቱ ደረጃ ስለ ዝኾነ ካብ መሰረቱ እናቆፀየ ይመፅእ ዋላ ካብ ግዜ ቃልሲ ትሒዙ ስለዚ እዚኦም ክንዲዚኦምን ክንዛረበሎም ዝግብኡና ዓበይትን እዋናውን ነጥብታት እዮም ስለዚ ናብ ዕቑቢት ክምለስ እንታይ ብል ክንሰምዖ ድሓር መዛዘም ክንገ እወ ኣነ ዝሙልና ዳ ተሃዊቕና ኣለና ፅውዑና ኣለዉ ሶሪ ኣንተ ኣነ እውን ምሳኹም ኮይነ ኣለኹ እዚ ኣሜሪካ ኮይነ ዘለኹ ይቐኒየና ካብ ዝገሽካዮ ከምኢሎም ምላስካ እታ ሕቶሲ እዚ ኩሉ ሓሊፍና መፂና ብዙሕ ኢንኮመን ኣለና ኣብ መጨረሻ ከዓ ብደም ዝተሰነየ መስዋእቲ ዝተኸፍለ ነፃነት ኣረጋጊፅና እንደገና ከዓ ኣምሳያ እቲ ክንረኽቦ ዝግባአና መስል ካብ 30 ዓመት ንላዕሊ ከዓ ብሓባር ተረጊፅና እንየት ንምንታይ ኢና ብሓባር ብሓደ ህርመት ክንከይድ ዘይንኽእል ዝብል እንታይ እዩ ባሻይ ዘንቆሎ እንታይ እዩ ሓደ ናሽናል ናሬሽን ክህልወና ኣለዎ ኢሉ ኣብኡ ሕጂ እንታይ ጠቒሱ ኣሎ ክንፈልጦም ዘለና ጉዳያት ኣለዉ ከም እንታይ ዴሞክራሲ እንታይ ዲክታተርሽፕ ሓድነት ክንብል ከለና ከዓ ሓወይ ዘመደይ በተኣምንተይ ዘይኮነስ ሓድነት ብፕሮሰስ ዝመፅእ ኮይኑ ግን ከዓ ኣብ ረብሓ ዝተመርኮሰ እዩ
تربحا نبلو خنتايو ايكونومي وربحا محبرا وربحا ترخبهم زيوم اب كمي عينت كونتات يومي انتاي ام خنسهم تم ربحاتات تياتهم زيرنا ابتي مسل زبلينا خنمص تسب مسل ونبعابيو political and civil rights economic social and cultural rights بهالو بزعبا ልዑላውነት ክንብል ከለና ከዓ ካብ መሬታ ናይ ሓንቲ ሃገር ጥራሕ ዘይኮነስ ህዝቢ ብህዝባ ከዓ ብምሉእ ክሳብ ውልቀ ሰብ ዘለዎ መሰላት ዝሓለወ ክትኮነልና ኢና ንደሊ ማለት ስለዚ እዚአን ሓደ ብሓደ ክንሪአን ኣለና ዝብል እውን ስለ ዘሎ ንሕና ነዚአን ምናልባት ተሓጋጊዝኩም ባሻይን መምህርን ነጥብታት ከመይን ሊስታ ጌርካ ከመይ ገይሩ ሽዑ ዘፅንዑ ሰባት ጌርና ኣብአን ተኸድና ፅቡቕ ይበሃላ እየ ከም መጀመሪ ስኑዱን ይኾነልና ብቐፃሊ ከዓ ትኽትዕና ኩሉ ግዜ እንታይ ኢና ንርኢ ዋ እዚ ኩሉ ብሓባር መፂና ግን ከዓ ሕጂ ብሓባር ከደሉ ንቐፅል ንዝብል ከም ክንኣቱ بخمزي انتخدنا صبغي بحالا يعني ناي مجمرة ايو لومي تأمرات هاو زخونة سوليشن كنركب اين خلينا جن بزوح متصنعاتي زقابرو سبات ساعة فوق غيرنا اب حدا مدم تاخن بتصح نخلينا ناتنا ابر كتوخا خنا قرب نخلينا انا بحزبي يزبل يزلن مو ودير لكم انا thank you داويت كنودا هنا مرحبا زرو كما كانهم كلهم هاجاشنا انا كوادنغوي لاتي ان كل خطاتاتو صحيح تمسيت انا بحقي اذا عينت مونايريشن تايب بالحزنا هاجراو تايب بالمخد اقداسيو وعمقتا زاريمنالو جزارسو انفتاتيبنالو مالتي تمترنا في الكازمات زي كونسي مجمرة تاريخ باقولها خلوك عليك جبل تايد بهال نيرو مستعرس في جو سخاياجن قال 18 نيرا أتبعنا تايد بهال زي دهسسنا أبدي النايبر زلوا أبا قراب تزلوا زهونا زلوا challenges تبليا صاد ما انتاي مالتي أنا نساخة تتصفح الواسل انتاي بزيادة أبدي جزيز انقفات كوين نازلوا التي سلكا ناي مثل دو ناي زيجنت دو ناي منت دو قلبلت الدباليكا كل جزء نتي زي قال سنة كم كحر كوين ولو عندنا دماني صباح نقول كم تمام دحاري قلنا مالك زونا حق قلعته هو هذا زلوا سلزخونه أنا أنت حتى تاكسي حتى دمان انتاي من النتن أتي زيجنتن سي اللي علو دو يقولون أنا بناتي علو قبلي حلفي أبزي حجي أسران حدا قبل زمن أتي قداي نايتغم حتى ترحيلو إذا خونه تايبال ولا تلاقي مسؤول عاقات تايبال في جورة كاتدا أخوينو نستغم ذخيدو نحن خانا يتغمنا تايبال في جبرنا هزبير ترى نمن النتوي تقالي سوق نمن النتوي تقالي سوقا شعير وزيو انت خونه جن تمننتنا ولا توم مسانا ذكارو سزنو بورت مالي كابتفال على زيغاتات كابتفال على داي بحالات يموتو كابتليان نبل كابتفال على زيغاتات نيرو منام ين ازوم زيغاتات زياتهم فغرينايتي هاجر نا ارترا حديروم تسويهم يغانو بجينتهم كان تايد بحال غيرهم ابزي حجي مسبصحنا جن اجازه زعلو نزي سيكم فراليو كنريوكم كلا لنا أنا بناتي زول زيغا زبهال حسا خادم بلا أبزر مالتي سمتار سكا زيغا بعلى خط مورسوي لومي تدل خابز زيغا زغتكون تخلع حدد مخطون تخل بعلى خط غوري فغير هاجر جن مننتي فغير هاجر مننتاي حنسا فغير هاجر مش حدركا أبتي مننتها تحققت نزي تاسي
زيادة أبدل لكم لباماتن بلحتن إذا في الليات سيك تايد هالكم جورو تنكل علنا بحاله إيه مو حجوكا جزية تزيبلنا أسألي مزار السياسي يرنا تايد هالكم جورو حاشي يوبل طبقتي بداوي تعزبلك جن أي تتقالل تنزبلك بقنق إنجليز صحف كوي باي ذا واي سلمت أخلهم بقنق إنجليز حفكا خي تبلوني تي تقرينيا سوفت وير أفكر اللين سلزلوي عاتيهم نديوم جزئي خاطي سوفت وير بس الحمد لله من زغبو ስለዝኾነ እዩ ከምኡ ገይረ ዘለኹ ግን እቲ ርእስቲ እንታይ እዩ ዝብልና ሮሚ ሰዋጅኣና the origin of the Eritrean people and the current challenge from our neighbor እያ ትብል ነይራ ስለዚ ተጠቃሊለ እያ ክብለካ ኢለ هو هما يقول بزعب آسي ساكوت تشالنجز كاب نيبرز زمسنا دلو أبتم مسانا زنبورت مالي بحبن تقاليسهم تشويهم لنصانة نعرترات دوز ولو حجقن زي قلنتي باب من النتي أو وشتنا بزوحهم في الشيش في الترالو نترنا فينا وين حدا قنيايو نزخاني كم تزول كايو تشالنج غرب النازلو نايبرز ساتومي سيدي نزياتهم دما تي بفللي نعمل النتن ناي زي قلنتن تقلت خلالو اوكي هم خمت زبلكم ساو بازقي بتليفون تراخينا بخمي نغطلو خنرينا مس باشايونكم نزي بزملكت بزمص بخمين تاعتنا حيشيلنا تنوقعنا سلازنا يلومي قداينا ابزي كبكعيو كبرات تخطاتلتي I really thank you نتي عمق زبالي كتع هبتنكم أبز درجة زمصحكم نزمتصون suggest قبلوا مخالكم بزترفين أيلو مدابنا أبزي عصو زخرن كبرن نتوم من تانا زحلفو سماعتاتنا آمين بروح معلتي بروح معلتي ثانك يو تشاو هو انا وين بروح معلتي قبل